ምስ ኣቦይ ኣብ ባእስን ኣብ ምትህርራምን ገለ ምስ መጸ በሪረ ወጺአ ከይደ። ሕጂ ሲ ወጺኻ ካብ ገዛ ወጺኻ ካብ ስድራኻ ሲ ሕጂ ኮፍ ኢሎም ምስ ረኣዩኒ 9 ኮይና 9ን ፈረቓን ኮይና 10 ወይ ኣብ ምዕጻው በጺሓ ቀሪባ። እቲ ሓደ እንታይ ይብለኒ፣ ኣታ ብርሂን እንታይ ደኣ ኣይመሴካን ድዩ ገለ መለ። ደሓር እታ ጸገመይ ይነግሮ። ዝገርመካ ሰብ ብቑባ ዝሰንበድዎ ኣብኣ ኮፍ ኢለ ከለኹ ሽዑ ኣብታ እንዳ ሻሂ ሃይለ ገብሩ መጽእ። ሃይለ ሕጂ ኣነ ብርሑቕ እየ ዝፈልጦ። ሰላም ዝኸበርኩም ተኸታተልቲ ኤሪትሪያ ሚድያ ኔትወርክ፣ ኣብ ዘለኹሞ ኣብ መላእ ዓለም ካብዛ መደብ እዚኣ ዕሙቕ ዝበለ ምዉቕ ሰላምታይ ከቕርበልኩም ፍቐዱለይ። ከም ኣካልን መቐጸልታን ናይዛ መደብ ዝተፈላለዩ ኣጋይሽ ዓዲማ ናይ ተካየዱ ዕላል ንሎሚ እውን ሓደ ኩርናዕ መሪጽና ኣለና። መን እዩ፣ እንታይ እዩ እቲ ተመክሮኡ፣ ዘበርከቶ ስራሕ እንታይ ይመስል፣ ካብ ዕላልና ክትረኽብዎ ኢኹም። ዝኽርኹም ክትሐድሱ፣ እቶም ሓደሽቲ ወለዶ ኸኣ ንመወከሲ ዝኾነኩም ሃብታም ዝኾነ ሰነድ ክተትርፉ በዚ ኣጋጣሚ እዚ ይዕድም። ክሳብ መወዳእታ ትሕዝቶ እዚ ዕላል ምሳይ ክትጸንሑ ደጊመ ደጋጊመ ይዕድም። ናብቲ ዕላልና ክኣቱ እየ። ሰናይ ምክትታል። ሕራይ እሞ፣ ጋሻና፣ ባዕልኻ ምእንቲ ክትላለ ኢለ እየ ኣንሰፋሊለ ገዲፈያ ዘለኹ እሞ፣ መጀመርያ ዕድሜና ኣኽቢርካ ነዚ ኣጋጣሚ፣ ነዚ ዕዙዝ ኣጋጣሚ፣ ምኽንያቱ እዚ እናካየዶ ምሳኻ ዕላል ጽባሕ ንግሆ ንወለዶታት ከም ሓደ ምንጪ መወከሲ ክኸውን፣ ኣብ ኩሉ እውን ንኽባጻሕ፣ ብፍላይ እቲ ዝሓለፍኩሞ ጉዕዞ፣ ዝያዳ ኣብቲ ንስኻ ዝያዳ ዘተኮርካሉ ታሪኽ ህይወትካ እውን ዝያዳ ምስ ስነ ጥበብ፣ ምስ ጉዕዞ ሙዚቃ ዝተኣሳሰር ምስ ምዃኑ፣ ካብቲ ዝሓለፈ ወርቃዊ ግዜኹም፣ እዚ ሕጂ ወለዶ እውን እንታይ ክመሃር ይኽእል ከኣ ዝያዳ ንዕኡ ብምትኳር ኢና ክንዘራረብ። ብስሩ ምእንቲ ክንሕዞ መጀመርያ ከም መእተዊ ኮነና፣ መን ኢኻ? ምስ ነብስኻ ኣላልየና፣ ድሕረ ባይታኻ እንታይ ይመስል? ሕራይ ሙሳሚ፣ ብዓቢኡ ንስኻን ኩሎም መሳርሕትኻን፣ ነዚ ኣኽቢርኩም ዕድመ ኣቕሪብኩም ኣብዚ ክስታይ ዕድል ምሃብ ብልቢ የመስግነኩም። ኣነ ብርሃነ ገብረማርያም ወድገ ይበሃል። መብዛሕትኡ እኳ ብወድገ እዩ ዝፈልጠኒ። ኣብ ኣስመራ ተወሊደ፣ ኣብ ኣስመራ ዓብየ። ኣብቲ ናይ ትምህርቲ ዝጀመርኩሉ ድማ፣ ኣብ ኩለን እኳ ስግር ስግር እዩ ዝብል፣ ግን ከም መጀመርያ ኣብ ካምቦኒ ጀሚረ ቀዳማይ፣ ካብኡ እንደገና ድማ ካልኣይ ክፍሊ ስታውያን ከይደ። ካብ ስታውያን ከኣ ሳልሳይን ራብዓይን ከኣ ኣብ ኣኽርያ ተማሂረ። ካብ ኣኽርያ ኣብ ሓምሻይ ክፍሊ ሽዑ ናይ ጀነራል ዝበሃለሉ ግዜ እዩ ነይሩ። ንቤት ጊዮርጊስ ከይደ። ኣብ ቤት ጊዮርጊስ ከኣ ሓምሻይ፣ ሻድሻይ፣ ሻብዓይ፣ ሻሙናይ ክሳዕ እቲ ጀነራል ኣብኡ ተማሂረ። ኣብቲ ግዜ እቲ ጀነራል ሕጂ ለውጢ ነይሩ። ካብ 50 ክሳብ 55 ነጥቢ ዘምጽአ ንባጽዕ ወይ ከኣ ንኸረን ክኸውን ኣለዎ ተባሂሉ ካብኡ ክንቅጽል ታሽዓይ ክፍሊ ማለት እዩ። ነቦይ ዋላ ኣብ ጋዜጣ ሓሊፈ ኣለኹ እንዳርኢኽዎ ከለኹ ከም ዘይሓለፍኩ፣ ኣይሓለፍካን ኢኻ ትኸውን ገለ መለ ኢሉ፣ ባጽዕ ኣይትኸይድ፣ ከረን ኣይትኸይድ ኢሉ ንገዛ ኸንሻ ኣእትዩኒ። ኣብ ገዛ ኸንሻ ታሽዓይን 10ይን ክፍሊ ቀጺለ። ኣብቲ ናይ 10ይ ክፍሊ ከለኹ ግና ናይ ኣጋጣሚ፣ ሓምሻይ ርእሰይ ክንጋደል ኢልና፣ ከድና ማለት እዩ። መዓስ እዩ እዚ? እዚ ኣብ 66 ማለት እዩ። ክንጋደል ኢልና ኬድና፣ ሓምሻይ ርእሰይ ንኣሽቱ ኢና፣ ወዲ 17 ዓመት ገለ ከም ዝኸውን ኣለኹ ማለት እዩ ሽዑ ግዜ። ክንቅጽሎ እቲ ዕላል እንተኾይኑ፣ እቶም ሓሙሽተ፣ ኣነ፣ ስዉእ ተላ ወረደ ብሎ ተሰዊኡ፣ ተስፋይ ወዲ ሞላ ተጋዲሉ ዝኣተወ እዩ፣ ክህሉ ተስፋ ገብር፣ ኣብ 94 ገለ ረኺበዮ ነይረ። ተስፋልደት ገረዝጊሄር መስኪናይ ነይሩ፣ ኣብ ኣሜሪካ መይቱ። ሓደ ሃይለስላሴ ዝበሃል ግን ሽዕኡ ምስ ተፋለና እውን ክህሉ ተስፋ ገብር። ክስታይ የብለይን። እዞም ሓሙሽተ ክንጋደል ኢና ካብዚኣ ንተሰነይ ከድና። ተሰነይ ከድና ኣብኡ መኸዲና ሽዑ እቲ ዝነበረ ሸበሮ ክስታይ ዝነበረ ኣብ ገዛ ካንሻ ዋላ ኣብ ቤት ጊዮርጊስ እውን ሸበሮታት ነይሩ እንዲ ክንመሃር ከለና፣ ግን ኣብ ገዛ ካንሻ ሸበሮ ከሎ ጋዝ ደርቢዮምልና፣ ካብኡ ሃዲምና እንታይ ዝኸውን እዩ፣ ካብዚ ክንከይድ ኣለና፣ ኣብቲ ቃልሲ ክንብል ኣለና ኢልና ንተሰነይ ከድና። ኣብ ተሰነይ ሕጂ ሓንቲ ነዚ ሃይለ ስላሴ ሓብቱ ነይራ። እታ ሰዓት 5 ተሰነይ ወሪድና። ሕጂ ናብኡ ክንከይድ ከለና ክልተ ደቂ መታሕት፣ ሓደ ዓብደልመናን ሓደ ከዓ ዑመር ብሎ፣ ንሶም እዮም ወረቐት ጽሒፎምና ንዓሊ ግድር ክንከይድ ኣብ ከምዚኣ ኺዱ ኢሎምና። ከምዚኣ ኢልና ከይድና ኣብ ተሰነይ ምስ ኣተና ንሓብቱ ረኺብና፣ እንታይ ደኣ ክትገብሩ መጺኹም ገለ መለ ኢላናስ፣ ኩዕሶ ክንጻወት ኢና፣ ግን ነቑርደት ክንምለስ ኢልና ናይ መዐሸዊ ክስታይ ጌርና ኣላ። ኣብኡ መግቢ ገለ ጌርካና ሰዓት 7 ክኸውን ከሎ ብሓደ ሰብ ተመሪሕና ንዓሊ ግድር ከድና። ወታ ቡስጣ ኣብ ዓሊ ግድር እያ ትብል ነይራ። ሕጂ ሓደ ሰብ ዝመርሓና ወሲድና ነታ እንዳ ሻሂ ከይዱ ረኺብዎም፣ ወታ ቡስጣ ሂብዎም፣ በል ኣብቲ ዘለውዎ ይጽንሑ፣ ኣብዚ ከተማ ኣይትእትዎም፣ ዓሊ ግድር ንእሽተይ ኣብኡ ኢሉ፣ ኣብኡ ጸኒሕና። መጺኡ እቲ ሰብኣይ ረኺብና፣ እንታይ ደኣ ኢልናስ ከም ኣታ ንኣሽቱ ምን ተመልስ፣ ኖ ክንከይድ ኢና ኢሎም። በታ ወረቐት ዝሃብናካ ብኣ መሰረት ሓግዘና ኢልናዮ። ሕራይ ኢሉ ምሸት ካብቲ ዓዲ ውጽእ ኢሉ ዳርጋ ናይ 1 ኪሎ ሜትር ይኸውን ከምዚ ኣጉዶ ኣግነት ዝመስል በሉ ኣብ ዝድቅሱ እሞ ሰዓት 2 ናይ ንግሆ ክመጸኩም እየ። ሽዑ እየን ተሎሪ። ሕጂ እታ ወረቐት ኣበይ ትብል? ንኣሮማ ሱዳን ኢና ክንከይድ ተባሂሉ። ሕጂ ሰዓት 2 መጺኡ ሰብኣይ፣ ጸባ ዘሎ ባኒ ገለ መለ ቆሪስና ንዑና ይበሉ ኢሉ። ቁሩብ መገዲ ፍርቂ ሰዓት ምስ ከድና ሎሪ ነይሮም፣ ሎሪ ኣስቂሉ ከሰላ ክትኣትዉ ከለኹም ኣብቲ ከተማ ከይትኣትዉ፣ ጌና ከሎ ዝዓበየ ጀርጂን ኣሎ፣ ኣብኡ ውረዱ፣ ኣብኣ ምስ ከድኩም ከኣ ኤሪትራውያን ኣለዉ፣ እሶም ክሕግዙኹም ኢሉና። ሕራይ ኢልና ከምቲ ዝበለና እታ ምስ ርኤናያ እታ ክስታይ ወሪድና ኣብታ ጀርጂን ኣቲና፣ እዞም ኤሪትራውያን ኣሕዋትና ረኺብና፣ እሶም ከኣ ንዑ ደኣ ተመለሱ፣ ኖ ኖ ኣይንምለስን ኢና ገለ መለ ኢሎም፣ እሶም ከኣ ሕራይ ኢሎም ሎሪ ኣስቂሎም ከኣ ንኣሮማ ሱዳን ማለት እዩ። ኣሮማ ምስ ከድኩም ከኣ ከተማ ከይትኣትዉ ኣብ ድሕር ኢልኩም ውረዱ እሞ ካባኹም ሓደ ሰብ ወይ ክልተ ሰብ ከይድኩም ተስፋይ ዝበሃል እዩ ሕጂ እቲ ዝቕበላ እታ ውስጣ እቲ ቀንዲ። ከምዚኣ ንእሽተይ ድኳን ኣላቶ ክስታይ ትገብሩ። ሕራይ ኢልና ወሪድና። ሕጂ እዞም ሓሙሽተ ምስ ወረድና እቶም ክልተ ሓደ ተስፋልደት ቀይሕ እዩ ነይሩ። ጀበኖት እቲ መን ኢኻ ትብሎ እዚ፣ ሓደ ዝሃብኩኻ ብሌኔታ እዩ ነይሩ። ዓረብ ይፈልጥ እዩ። ነቶም ክልተ ኪዱ በሉ እቶም ሓቲትኩም ነቲ ተስፋይ ርኸብዎ ምጹና ኢልናዮም። ፍርቂ ሰዓት ንጸኒሕና ተደንጒኹም ግን ባዕልና ክንመጽእ ኢና ኢልናዮም። ምስ ኣተዉ ይተመልሱን። እምቧእ ጸገም ኮይና ገለ ኢልና ምስ ኣተና ሽዑ ሓደ ጂዘፐ ዝበሃል ብሪጅስቶን ገይሩ ኣቱም ደቂ ኣቱም ደቆ ኢሉና። እምቧእ ወይ ነገር መጺኣ ኢልና ደሓን ኣይትፍርሑ እቶም ኣሕዋትኩም ክልተሲ ኣብ ገዛና እዮም ዘለዉ ንሶም እዮም ሰዲዶም ገለ ኢልና ሕራይ ኢልና እንተኸድና ሓንቲ ሓትኑ ነይራ ነዚ ጂዘፐ ኣብኡ እዩ ዝቕመጥ። ኮፍ ኢልና ኣዕሊልና እንኳ እንታይ ደኣ ኢሎምና ገለ መለ ኢልና። ሕጂ ንእሽተይ እያ እታ ከተማ። ኤርትራውያን ኣለዉ ሓደ ደሓን ዝኾኑ ተስፋይ እውን ኣሎ። ሕጂ እቶም ክልተ ንተስፋይ ኢና ደሊና ምስ በልዎ ኣብ ሒዝዋ ጸኒሑ ነዚ ተስፋይ ወዲ ሞላ ዝብለካ ዘለኹ ኣሞኡ ሰይቲ ዛብጥ ኣብኡ ትቕመጥ። ሕጂ ከም ሰባ ክትበጽሕ መጺኣ ኣብቲ ገዛ። ኣብኡ መጺኦም ኤርትራውያን ቆልዑ ገለ ተባሂሉ እዩ። ሕጂ ቅድሚ ሰለስተ ኣርባዕተ ወርሒ ኣስመራ መጺኣ ነይራ። ወዲ ሓዋ ምስ ረኣየቶ ንተስፋይ ሰበይቲ ኤይ ኤይ ትብል። በየን መጺኻ እንታይ ክትገብር መጺኻ ኢላ ክስታይ ትገብር። እምቧእ ኣቲ ንዒ ስቕ በሊ ገሊኦም ኣዘሓሒሎማ። ሕጂ እታ ዝብለካ ዘለኹ ነቲ ተስፋይ ንዑ ክንረክብ ኢሉ እቲ ጁዘፐ ነጊርዋ። እዞም ቆልዑ ንተስፋይ ደልዮም እዮም መጺኦም። ተስፋይ ሕጂ ኣብኡ ከም ዝውድብ ይፈልጥዎ ጸኒሖም። እቲ ዛብጥ እዩ ሰብኣያ። ነዞም ደቂ ኢላቶ ከይዳ። ቦታኻ ክትቅይር እንድሕር ኮይንካ፣ ከተጥፍእ ተኾንካ፣ ካይትረኽቦም። ምስኦምሲ ፈጺምካ ኣይትረኽቦም ኢላ ሕራይ ኢሉ። ሕጂ ኣብ ገዛ ወሲዳትና። ስድራና ሕጂ ሕሰቦ፣ ንሱዳን ንገለ መለ መን ክሓስቦ እዩ? በዚ ደቀምሓረ ወይ ካብ ገለ ገለ ከምኡ እዩ ዝበሃል። ቴሌግራም ገይሮም ከምዚ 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 ኢሎም መጺኦም ኣለዉ። ቧእ በሉ፣ ከምታ ዝመጽዋ ብሰላም እንተተመልሱ ይመለሱ፣ ምለስዎም። ኣይንምለስ እንተልኩም ሲልኩም ምለስዎም ይበሃል። ሰብኣይ መፂኡ ኢሉና ዛብጥ እዩ። ኣነ ከም ሓላፍነት ከእስረኩም እዩ ዝግባኣኒ። ሕጂ ግን ብሰላም ጌርኩም ካብዛ ዓዲ ትምለሱ ኣለና። ገለ ሕራይ ገለ ንብሎ። 10 መዓልቲ ፀኒሕና ሽዑ እንደገና ሎሪ ጌርና ክንሃድም ንፍትን። ላንድ ሮቨር ኣሎ፣ እቲ ሰብኣይ ምስ ዓሳኩሩ እንዳጎየ መፂኡ የርክበና። ንወርድ ንምለስ በሉ ኢሉ። ሕጂ ወይ ትእሰሩ ዶ ወይ ደሓን ኣይንእሰር ኣይንብል ክንምለስ ኢና ንብሎ። ማኪና ገይሮም ንኸሰላ መልሱና። ኣብኡ ዘሎ ኣብቲ ናይ ምምሕዳር ፅሒፎም እዞም ቆልዑ ብክስታይ ስለ ዝኾኑ ብጌጋ ንዓዶም ክምለሱ ኢሎም ማኪና ንእሽተይ ተኻርዮም ንተሰነይ ንምለስ። ኣብ ተሰነይ ኩለን እተን ኣውቶቡስ ዝመፃ በቲ በቲ ዓቢ ካንሸሎ ኣሎ። ኣብኡ እየን ዝኣትዋ። ማኪና ኣብኡ ሒዞምና ፖሊስ ድሮ ሰሚዖም ፀኒሖም በሉ ስድራኹም ብሰላም ጌርኩም ምለስዎም ስለ ዝበሉና ኣብዚኣኹም ትሓድሩ ብሉና። ነታ ኣድዩ ነዚ ሃይለ ስላሴ ሓብቱ ይንገራ ትመፅእ፣ ኣቱም ርጉማት ገለመለ ንዓይ ኣታሊልኩም ገለመለ ትብለና። ኣብኡ ደቂስና ሓዲርና ሓደ ፖሊስ ሂቦም ነስመራ። እዚ ፖሊስ ሕጂ በቕርደት ክንበፅሕ ኮለና ሻሂ እንዳስተየ ፖሊስ ገለመለ ኣቱም ደቂ ንስኻትኩም ሲ እንታይ ገለመለ ብለና ወይ ንብሎ። ኣስመራ ኣውቶቡስ ክንወርድን ቮልክስዋገን ክትመፅን ሓንቲ ደቂ ሰበይቲ እተው ኢሉ ብታ ቮልክስዋገን ኣእትወና። እዛ ነገር እምበኣር ከሪራ እያ ገለ ኢልና ሽዑ ካዜርማ ሞሶሊኒ ፈሊጥኩም ኣለኹም ዶ? ንካዜርማ ሞሶሊኒ እትውና ሓሙሽተና ዋእ ኢልና ሽዑ በሉ እንታይ ክትገብሩ ትኽእሉ እንተ ኢሎምና ክንሰርሕ ኢልና ኢልና ክስታይ ንግበር ኢልና ክልተ ወርሕን ፈረቓን ካብ ካዜርማ ሞሶሊኒ ንኣጅብ ኣሓቱና እንታይ ክትገብሩ ከይድኩም? ሽዑ ግዜ ደሓን ስለ ዝኾነ እምበር እቲ ድሒሩ ዝመፀ ኩነታት ዝኾነስ መጥፉና ነይሮም ማለት እዮም። ድሕሪ ክልተ ወርሕን ፈረቓን እዚ ባሻይ ወረደ እንዳ ባሻይ ወረደ ደሓን ኣብቲ ናይ ኣሰምብሊ ገለ መለ ስልጣን ደሓን ዝነበሩ እዮም። ፅዒሮም ኣቢሎም ኣብዛ ፊት ሲኔማ ሮማ ዘላ ቤት ፍርዲ ኣብኣ ወሲዶም 20 ቅርሺ ከፊሎም ይሰዱና ንብለካ። ብዋሕስ ወፂኹም ማለት፣ ዋሕስ ማለት ድዩ? መቕፃዕቲ 20 ከፊሎም ሰዲዶምና። ወደሓን እዮም እዚኦም ንኣሽቱ እዮም ክስታይ እዮም ገለ መለ ተባሂሉ ብሸለል ተራእይዎ እምበር ኣብኡ በፂሕካስ ካልእ ዋላ ክቕጥቅጡና ገለ ምኸኣሉ ግን ካብዚኣ ነፃ ኮይንና ወፂና ንብለካ። ኣብዚኣ ሕጂ እታ ናይ ትምህርቲ ናይ ዓሽራይ ክፍሊ ብዛ ዝብለካ ዘለኹ ኣብ ኣቋሪፀያ። እቲ ካልእ ምዕባለታት ዝመፀ ብድሕሪኡ እዩ ማለት እዩ። ፅቡቕ። ከም መእተዊ ኮነና፣ ምኽንያቱ ሓንቲ ፍልይቲ ተመክሮ እንድያ። ሕጂ ብቐጥታ ናብቲ ዋና መራኸቢና ኮይኑ ዘሎ እቲ ነዊሕ ናይ ህይወትካ ጉዕዞ ተመክሮኻ ምስ ሙዚቃ ምስ ጥበብ ዝተኣሳሰር እዩ። ናብኡ ክንመፅእ ቅድሚኡ ግን ብርሃነ ወድገ እዚ መንቋሕቋሕታ እዚ ናይ ኣርት እዚ ናይ ስነ ጥበብሲ መጀመርያ ብኸመይ እዩ ክሰርፀካ ክኢሉ? ፅልዋታትካ ካበይ እዩ ዝብገስ? ፅቡቕ። ከም መእተዊ እሞ ክንጥቀመሉ። ሕጂ እቲ ናይ ሙዚቃ ከም ዝበልካ እታ ትምህርቲ ምስ ተቋረፀት ኣብቲ ውሽጢ ናይ ስድራ ዘሎ ኣቦይ ሰንቢዱ መቸም ዘይተፀበዮ ነገር ኣለካ። ወላዲኻ ክፅበ ተማሂርካስ ኣብ ሓደ ነገር ክትበፅሕ ካሊእ ነይሩ እቲ ሕልሚ ናይቲ ስድራ። ኣነ ሽዑ ግን እታ እሳ ምስ ኮነት ትምህርቲ ምስ ተቋረፀት ክስታይ ገበርኩ። እቲ ናይ ሙዚቃ ግን ካብ ንእሽተይ ከለኹ ዝኾነ ሙዚቃ ብሕልፊ እቲ ግዜ እቲ ሽዑ ዝነበረ ናይ ሙዚቃ ናይ እንግሊሽ ገለ መለ ኩሉ ናይ ምስማዕ ናይ ጥልያን ክስታይ ነይሩ፣ ንክቱር ክስታይ ነይሩ። ደሓር ግና ዋላ ደሓን ምስ ጎበዝና እውን ደቂ 15 ገለ ምስ ኮንና ከም ማሕበር ጌርና ዲስኮ ካብ እንዳ ሻህታት ኣምፂእና ሽዑ እንዳ ዲስኮ እንዳ ኣብርሃ ትሪባ ዝበሃል ነይሩ፣ ዝካርሸሊ እንዳ ወዲ በለጠ፣ እዚ ፍቕሪ ኣትሌቲካቶ ምስኦም እዮም እቲ ዲስኮ ናይ ቃንጁ ነይሩ። ዲስኮ ቡና ማሕበር ጌርና ገለ ኣወዳትን ደቂ ኣንስትዮን ጌርካ ማሕበር ትስዕስዕ ብቐትሪ። እቲ ናይ ሙዚቃ ሕጂ ክቱር ክስታይ እዩ ነይሩ። ማዕረ ማዕሪኡ ግን ኣቦይ ኩሉ ግዜ ካብ ንእሽተይ ካብ ወዲ 7 ዓመት ከለኹ ንሲኔማ እዩ ዝወስደኒ ኩሉ ግዜ ሰንበት። ሕጂ ኣቦይ ማኪና ዓባይ ነይራሃና ይገይሽ እዩ ይወስደኒ። ሕጂ ሓንቲ ግዜ እንታይ እየ ዝርኢ ምስቲ ናይ ነበረኒ ሓደ ንእሽተይ ቆልዓ ኣሜሪካዊ እታ ፊልሚ ትሕዝቶ ናይታ ፊልማዊ ኣብቲ ጎረባብቶም ኣብ ናይ ፈራስ ኣብኡ ኮይኖም ሙዚቃ ፕራክቲስ ይገብሩ። ሕጂ እቲ ሽዑ ዝነበረ ድራመር ከምዚ ጎማ ታኒካ ገለ ጌርካ ብኸምኡ ጌርካ እቶም ካልኦት ከዓ ጊታር ገለ ከምዚ ነይሩ እቲ ፕራክቲስ ዝገብሩ። እዚ ቆልዓ ተሓቢኡ ልክዕ እቲ ድራመር ዝገብሮ ዝነበረ ተሓቢኡ ልምምድ ይገብር። እታ ፊልም ሲ ዛንታ ናይቲ ቆልዓ እያ ነይራ። እቲ ቆልዓ ሕጂ በቲ ዝሪኦ ዝነበረ ፕራክቲስ እንዳግበረ ኣብ ታኒካ ኣብ ገለ እንዳወቕዖ ከሎ እቲ ዝዓበየ ድራመር ኣብ ኣሜሪካ በጺሑ። እታ ፊልም ሕጂ ንኸምኡ እያ ትገልጽ። ሕጂ ኣነ ነዚ ምስ ርኤኽዎ፣ ካብታ ዝርኤኹላ መዓልቲ ኣትሒዘ፣ በትሪ እንዳቆረጽኩ ድዩ፣ ገለ እንዳቆረጽኩ ድዩ፣ ኣብ መንደቕ ድዩ፣ ብሓጺን ድዩ፣ ዋላ ኣብ ገዛይ ገለ መለ፣ በቲ ዝረኣየኒ ዋላ ካብ ሓደ ሬድዮ ገለ ሰሚዐ ክስታ ክገብር ጀሚረ። ዋላ ኣደይ ዝከረኒ፣ ኣታ ቆልዓ እዘን ኢዳውካ እንታይ ኮይነን እየን መንቀርቀር ገይረ ሓዊ ክትኩሰካ ገለ። በርከ ኣብ ኮፍ ዝበልኩ እንዳ ሻሂ ከይደ ጣዕ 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 ኣብል ገለ ክስታ ይገብር። ሕጂ ግን ርኤ ደኣ እዩ ሽዑ እምበር፣ እቲ ደሓር ኣብ ቺኔማና እንታይ ርኤያ ሻ ኣንስሳታ ፊልሚ። ካብኣ ከይደ ንዓ ምስ ርኤኹዋ እንደገና ቺኔማ ክሮቸሮሳ ብኡ ገይራ እያ ትኸይድ። ሽዑ ሓንቲ ፊልም እንድሕሪ ሮማ፣ ዳንቴ፣ ክሮቸሮሳ ተባሂላ፣ ክሮቸሮሳ ምስ በጽሐት ብኡ ኣይትምለስን እያ። ክልተ ግዜ ገለ መለ ከይደ ርኤያ፣ ንዑ ጥራይ ንኽርኢ። ነዚአን ርኤ ሕጂ ከም ዝብለካ ዘለኹ ኣብ ቤት ትምህርቲ ኹን፣ ኣብ ገለ ኹን፣ ኣብ ጣውላ ኹን፣ ኣብ ገለ መለ እሱ ጥራይ። ሕጂ ካብዚ ድሕሪ ክንደይ ምስ ኮነ ሽዑ እዞም ናይ ገብረሂወት ቀለታ ወይ ተስፋኪኤል ቀለታ ወረ ተለኩም፣ እቶም ናይ ሮኬት መስረትቲ እዮም። ሕጂ ቀረባ ኣዝማድ ኢና። ሕጂ ገብረሂወት ሓደ ግዜ ኣደይ ሒዛ ሓንቲ ከይዳ ኣብ ጥቓ ሲኔማ ሓማሴን እዩ ነይሩ ገዝኦም። ክዳውንቲ ዩኒፎርም ተኸዲኑ ሮኬት ተመስሪታ ኣላ ማለት እዩ። ብዚ ንጸወታ ንክኸዱሲ ኣብኡ ይቀራረቡ። ሕጂ ኣበይ ደኣ ካብኡ ከም ጸወታ ኣለና ገለ መለ ገለ ገለ ክብል ከሎ ይሰምዖ። ሕጂ ንገብረሂወት እብሎ ኣለኹ ክንደይ ኣታ ገብረሂወት ኣነ ናይ ሙዚቃ ከምዚ ክስታይ ኣለኒ እሞ ንስኻ ደኣ ዘይትወስደኒ ገለ መለ ብሎ። ኖ፣ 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 ንስኻ ምስ ኣቦኻ ከተባእሰኒ ንዓ ደኣ ገለ መለ። ኖ፣ ንዓ ኢለ ምስ ተቓለስክዎ ሽዑ ሒዝኒ ይኸይድ። ሒዝኒ ይኸይድ ሽዑ ኣበይ ፕራክቲስ ይገብሩ ነይሮም? ኣብዚ እዛ መጃሕጃሕ ምስ ደየብካ ኣላ ዓቐበት ብኡ ኣንጎሎ ኣላ ሓንቲ ፓላሶ ኣብኡ ገብሩ ነይሮም። ኣብኡ ሒዝኒ ይኣቱ፣ ብደገ ኮይነ እየ ዝሰምዕ። እዚ ፍቓዱ ዝበሃል ድራመር ናቶም ነበሩ። ክጻወት ርእዮ ግን ናይ ቁሩብ ናይ ፕራክቲስ ክሳይ ነይሩ። ቁሩብ ርእየ ይኸይድ። ብድሕሪኡ ከመይ ጌርካ ደኣ እዩ ዝቕጽል? ሕጂ ሲ ንኣብነት ኣብ ሓደ ክስታይ ትኽበል ኣለኻስ፣ እቲ ናትካ ክእለት ሲ ክህሉ ኣለዎ ኖ? ወይ ደራፋይ ዲኻ፣ ተዋሳኣይ ዲኻ፣ ሙዚቀኛ ዲኻ ገለ። ኣነ ግን ዋላ ሓንቲ ናይ ስምዒት ኣብ ውሽጠይ ደኣ እዩ ዘሎ እምበር፣ ከምዚ ክገብር እየ ወይ ከኣ እዚ ክእለት ኣለኒ ምሳኹም ክጅምር ክትብል ኣይትኽእልን ኢኻ። ከምኣ ኮይና መቸም ካብኣ እንዳበለት እታ ሮኬት ሓደ ግዜ ኣብዚ ሲኔማ ኣስመራ መደብ ይገብሩ። መደብ ገይሮም፣ ንድይብ። ሕጂ ድምፂ ሮኬት ሰላምታ ተቕርበልኩም ገለ መለ እዮም ትብሉ። ንሕና ኣብኡ ክስታይ ምስቶም ከም ክስታይ መዳመቕቲ ኮይና ኣብኡ ኣነ ድይብ ማለት እዩ። ከምኣ ኮይና፣ ቁሩብ ኣይጸንሑን፣ ድሕሪ ወርሒ ክልተ ወርሒ ይኸውን ንዓሰብ ይኸዱ። መደብ ከርእዩ። ሕጂ እምበኣር ኣነ እንታይ ኢሎም ክወስዱና? እንታይ ነስቤዛ ንዓና ኢሎምሲ ብኣውቶቡስ ድዮም ነፋሪት ድገለስ ዋላ ሓንቲ ተራ የብለይን ኣነ። ሕጂ ኣርባዕተ ኢና ሓሙሽተ ነይሮም እዝከረኒ ከምዚ ናተይ ይኸዱ። ሕጂ ሽዑ ግዜ እቲ ምስኦም ደድሕሪኦም ገለ መለ ክንከለና ሃጽያዊ እንዳ ሻሂ ትበሃል ነይራ። ኣብኡ ኢና ንኣቱ ነይርና። ኣብኡ ንኣቱ ነይርና። ከይዶም ኣብታ እንዳ ሻሂ መጺአ ኮፍ ኢለ። ሕጂ ምስቲ ዝምድና ምስ ኣቦይ ከኣ ምፍሕፋሕ ኣሎ። ዋላ ሓንቲ ዝገብሮ ትምህርቲ ይቅጽል፣ ገለ ይቅጽል። ኣብኣ ኮፍ ኢለ ከለኹ ሽዑ ኣብታ እንዳ ሻሂ ሃይለ ገብሩ መጽእ። ሃይለ ሕጂ ኣነ ብርሑቕ እየ ዝፈልጦ። ኣብኡ ከለና ንረአ ከምዚ እንዳ ሻሂ ገለ እምበር እንታይ ይገብር፣ እንታይ ኣነ ዝፈልጦ እየ። ሕጂ ምጽእ ኢሉ ሰላም ብለኒ፣ ሂዳ ገለ መለ ገለ። ምስ ሮኬት ዳርየካ እንድየ፣ ኣይገሽካን ዲኻ ብለኒ። ሃይለ ገብሩ ማለትካ ድዩ? እወ፣ ሃይለ ገብሩ እወ። ሕጂ ኣነ ምስ ሮኬት ከምዚኣ ኢልና ኢና ጀሚርና፣ ብዙሕ ክስታይ ተራ የብለይን። ሕጂ እንታይ ኢለ፣ ሕጂ ኣነ ናይ እንግሊሽ ዝኾነ እየ ዝደርፎ ነይረ ብኸሎ። እዚ ኦኮሪና ነይሩ፣ ሌትስ ትዊስት ኣገይን፣ ኦ ካሮል ድዩ ገለ መለ ጽቡቕ ክስታይ እየ ዝገብሮ። እንታይ ዲኻ ትኽእል ኢሉኒ። ኣነስ እንግሊሽ ገለ መለስ ደርፍ እየ ገለ ብሎ። እሞ ንዓናይ ምሳይ ክወስደካ ብለኒ። ሕጂ ባርዊ ዝበሃል ከኣ ተሪኡ ከኣ ኣፍልጦ የብለይን ኣነ። ሒዝኒ ብሽግለታ ነይራቶ፣ ኣነ ብሽግለታ ኣላህኒ፣ ተተሓሒዝና ንኣልፋ ሮሜዮ ንኸይድ እንዳ ባርዊ። እንዳ ባርዊ ንኸይድ፣ ሰላም ሰላም ባርዊ ገለ ገለ፣ በዚ ከምዚ ብርሃነ በሃል፣ ከምዚ እንግሊሽ ገለ ደርፊ ገለ ብሎ። ሕጂ ዘሐጉሰካ ናይ ባርዊ ዝኾነ ዓቕሚ ዘለዎ ኣኮምፓኝ ክገብረካ፣ እንግሊሽ ኣምጽኣሉ፣ ትግርኛ ኣምጽኣሉ ገለ መለ። እስኪ እንታይ ኢልኒ፣ ኦኮሪና፣ ኦ ካሮል፣ ሌትስ ትዊስት ኣገይን ትደርፍ ኣለኹ፣ ፊዛርሞኒካ ሒዘ ሰንየና ኣነ ደርፍ። ጽቡቕ እምበር ትደርፍ ገለ ብለኒ። ሕጂ እሞ ምሳና እንድሕር ጥዒሙካ ትመላለስ ኢሉኒ፣ ሕራይ ኢለዮ። ምስኦም ክስታይ ይገብር። ሕጂ ኣብ ወርሓ ድዩ ኣብ ሰለስተ ቅንያ ክስታይ ኣይኮነት፣ ትምህርቲ ይገብር የብለይ ገለ ምሸት ሰዓት 6 ክሳብ ሰዓት 7፣ 8 ካብ ፕራክቲስ ትገብር። ኣነ ክሳዕ ሽዑ ከምስኽ ኣይክእልን እየ። ብሕልፊ ኣቦይ ገይሽ ስለ ዝነበረ እምበር እንድሕር ዓዲ ኣልዩ 6 ገዛይ ክኣቱ ኣለኒ ተበለ ኣኺላ ማለት እዩ። ኣበይ ምሲኻ እንታይ ገለ ኢለሎ። ሕጂ ባሩ ይብለኒ ሓደ ግዜ ፕራክቲስ እንዳገበርና፣ ኣታ ብርሃነ ጽባሕ ንግሆ እንደምጸኒ ኣብ ሓደ ቦታ ክትወስደኒ ይብለኒ። ባርቢ ዓይነ ስውር እዩ ሕጂ። ሕራይ ይብሎ። ሕራይ ይብሎ፣ ሰዓት 9 ምጸኒ ይብለኒ። ሰዓት 9 መጽእ። ሕጂ ክዳኑ ነብሱ ገለ ተሓጻጸብ ነይሩ። በዓልቲ ቤት እንታይ ይብላኒ? በል ኣብቲ ሳሎን ጽናሕ ይብላኒ። እታ ሳሎን ሕጂ እታ ፕራክቲስ ንገብረላ ቦታ እያ። ሕጂ ኣብዚኣ ኮፍ ኢለ፣ እታ ድራም ኣብዚ ጎነይ ኣላ። ኣብ ድራምስ ኮፍ ኢለ ይፈልጥኒ። ንጠማመት ከምዚኣ ኢልና። እቲ ስምዒት ክስታይ ይኸውን። ቧእ ኢለ ሽዑ ቀስ ኢለ ሰተት ኢለ ኣብታ ድራም ኮፍ እብል። ኮፍ ኢለ ሕጂ ተን ስቲክ ድራም እዚ ኩሉ ኣብ መንደቕን ኣብ ሓጺን ኣብ ገለ ዝቆነርኩ ቀስ ኢለ ሕጂ ዳርጋ እቲ ኣለካ እቲ ቫንሰር ትብሎ፣ ቤጊን ትብሎ፣ ትዊስት ትብሎ ገለ መለ ኣብ እግረይ ግን ኣብዚ ሪኢኻ ድራምስ ሪኢኻ ኣለኻ። እዚ ቤዝ ድራም ኣሎ፣ ሃይሃት ኣሎ፣ ስኔር ድራም፣ ወዚታ እዚ ኩሉ ተተወሃህዶ ኣለካ ነው። እዚ ረሲዐ ግና እዚኣ ኔዘ ቀስ ኣቢለ ክወቅዕ ጅምር በይነይ። ወቅዕ እዝኒ ሙዚቀኛ እዩ ባርዊ ኩላ እቲ ዝገብሮ ዘለኹ ኣብቲ ዘለዎ ኮይኑ ይሰምዕ። ሕጂ ቀስ ኢለ ብል ክዳኑ ቀይሩ ገለ መጽእ። ሕጂ ክልተ የዋልድ ደቂ ኣለዎ፣ ሲልቫና ሓንቲ ኻ ኣይዝክሮን ሕጂ። ብጥልያን ገይሩ "ሲልቫና ቱ ኖን ቫይ ኣል ላቮሮ" ገለ መለ ብላ። ሕጂ ንጓሉ ትወቅዕ እያ ነው። እሳ ትወቅዕ ዘላ ኮይኑ ይስምዖ ዘሎ ዓይነት ስምባዕ። ኖ ኖ እምቤርቶ ባርቢ እንዲሽ እምቤርቶ ኖ ኖ ኣነ ብርሃን ባእ ንስኻ ደኣ ድራም ዶ ትኽእል ኢኻ ገለ መለ ብለኒ። ኖ ስቕ ኢለ ገለ ኢሉ ኣይዓጀቦን። ነዛ ጃኩ ውፅእ ኣቢሉ ፊዛርሞኒካ ገይሩ ውቓዕ ብለኒ። ሕራይ ኢለ ቫንሰር ገለ መለ ገለ ገለ ሕጂ ብለኒ ይብኣ ከሎ ክሳብ ሕጂ ባዕሉ ዝኸኣለ ድራም ኣነ ዝፃወት ሙዚቀኛ ርእየ ኣይፈልጥን ብጀካኻ ብለኒ። ሕጂ ሰበይቲ ገርማ ቆፀራ እዩ ገይሩ ዘሎ ምስ ሓኪም ንኸይድ። ሕጂ ተን ዘለዋ ተን ዝኽእለን ገለ መለ ባእ እዚ ገለ መለ ብለኒ በል። ሕጂ እታ ሕጋዊ ናይ ድራም እታ ሕጊ ከመይ እያ እቲ ድራም እንታይ እዩ ዝገብር ኣየነይቲ ምሰይቲ እያ ትኸይድ እታ ሕጋዊ ዝነግረኒ ብዛዕባ ናይ ሙዚቃ ባርቡ እዩ። እምበኣር ስኔር ድራም እዚኣ ትኸይድ፣ እዚኣ ምስዚኣ ትኸይድ፣ እዚኣ ምስዚኣ ትኸይድ። ድራመር ከኣ እቲ ቀንዲ ኣውቲስታ ናይታ ባንድ ስለ ዝኾነ ምስ ጀመርካ ኣይትቕልጥፍ ኣይትዝሕል ኢሉ እታ ሕጋዊ ዘብለኒ ከምዚኣ እታ ናይ ድራም ስምዒት ሕጂ ብኸምዚ ትጅምር ማለት እዩ። ጽቡቕ። ሕጂ ክንምለሳ ኢና። ቅድሚኣ ግን ቁሩብ ክንዕሙቓ ደሊና። ብፍላይ ኣብ ታሪኽ ዘመናዊ ሙዚቃ ናይ ኤርትራ ሲ ማተደ ንብል፣ ማሕበር ቲያትር፣ ማሕበር ተዋስኦ ደቀባት፣ ማምሃል፣ ማሕበር ምምሕያሽ ሃገራዊ ልምዲ፣ ማተኣ። ድሕሪ ማተኣ ሮኬት እያ ትመጽእ። እዋ። ሕጂ ኣብ ሮኬት ከኣ ኣብ ገለ እዋን ከኣ ከምዛ ትብላ ዘለኻስ ጥዕም ኣቢልካያ እንዲኻ። ብዛዕባ ሮኬት፣ ብዛዕባ ማተኣ ኣብ ካልእ እዋን ምናልባት እቶም ኣብኡ ዝነበሩ ዝያዳ ከነዕልል ንኽእል ኢና። እዋ። ናይ ሮኬት ግን ብዘለካ ሓበሬታ ማለት፣ ምኽንያቱ ኣባል እውን ስለ ዝነበርካ፣ እዋ። መዓስ እያ ተመስሪታ? ንጥፈታታ እንታይ ይመስል? በዓል መን ነይሮም ካብኡ ክንዝክሮም? ሮኬት ሕጂ እዚ ኣቐዲመ ዝበልኩኻ ገብረሂወት ከም ዝፈሊጠ እየ ዝበልኩኻ ሮኬት ማለት ሲ እንዲ ኣብ 65 ወይ ገለ ኣብኡ እያ ተመስሪታ ክትኸውን ትኽእል። ሕጂ በዓል ሮኬት መስረትዋ ዑስማን ዓብደርሒም፣ ተኽለ ተስፋዝጊ፣ ገብረሂወት ቀለታ፣ ተስፋሚካኤል ቀለታ፣ ሚኪኤል ዝበሃል ሳክስ ዝወቅዕ፣ እዛ ተኽለ ንእሽተይ፣ ተኽለ ገብረመድህን ኣሜሪካ ኣሎ፣ ዝነኣሰ ክላሪነት ዝፃወት ነበረ፣ እዚ ፍቓዱ ዝበልኩኻ ድራመር ዝፃወት ነበረ። እዚኣቶም መስሪቶማ። ደሓር ካብ ማተኣ ሰሎሙንን ጸጋይ ተስፋይ፣ ጸጋይ ትራምፔት ዝፃወት እዩ፣ ሰሎሙን ከዓ ሰሎሙን ክስታይ ማለት እዩ፣ ተሓዊሶማ። ሽዑ እያ ብባንድ ምስ ጀመሩ እንዳ ዓበየት ሞር በዓል እዚ ኣቶ ጊዴዎን ዝበሃል ፕሬዚደንት ምስኣ ዝነበረ ማለት እዩ፣ በዓል ፒና ዝበሃላ ነይረን፣ ኣብርሃም እልፋይ ዝበሃሉ፣ በዓል እዚ ወዲ መንቆርዮስ ከማን ዕቑባዝጊ እዚኦም ሕጂ ኣብቲ ካብቲ ናይ ባንድስ ኣብቲ ናይ ቲያትር ከዓ እንዳበሉ ኣብኡ በፂሖም ማለት እዮም። ከም ዝበልኩኻ ሕጂ ከምኡ በፂሖም ንሕና እውን ሓንቲ መዓልቲ ምስ ተካፈልና ብድሕሪ ዓሰብ ምስ ከዱ ምስ ተመልሱ እንደገና ዓቢ መደብ ሒዞም ንኣዲስ ኣበባ ከይዶም። ኣዲስ ኣበባ ወርሒ ኹን ወርሕን ገለን ዑደት ገይሮም። ሕጂ ኣጸቢቐ እቲ ክገልጾ ኣይክእልን፣ ግን ጸገም ኣብ ናይ ገንዘብ ገለ ኮሚታት ነይሩ። ኣብቶም ኣባላት ምስ ተመልሱ ሲ ልክዕ ከምቲ ክረኽብዎ ዝብሎ ዝሓሰብዎ ናይ ገለ ዘይምድንጋራት ግዲ ኮይኑ፣ እታ ማሕበር ሽዕኡ ዳርጋ ብሕልፊ ኣብቲ ዓውዲ ትያትር ገለ ዝነበሩ ብዙሕ ኣይተሓጎሱን፣ ግን ኮሚታት ተፈሓፊሖም መጺኦም። ሕጂ ድሮ ኣነ ኣብታ ወርሕን ገለን ክልተ ወርሒ ዝኾነሲ ምስ ባርቢ ጀሚረስ ድሮ ኣብ ናይ ድራም ክስታይ ኣትየ ኣለኹ ማለት እዩ። ምጽእ ኢሎም ሽዑ እንታይ ይብሉኒ? መምህር ሰሎሙንን ኣቶ ጊደዎን መጺኦም መንደፈራን ደቀምሓረን መደብ ስለ ዘለናስ ድራም ክትሕግዘና ኢሎምኒ። ሕጂ ሕሰቦ፣ ኣነስ ክጻወት እውን ኣይረኣዩንን ኣለዉ፣ ዋላ ገለ መለ። ሕጂ ኣነ ሕጂ ኣብዚ ግዜ እዚ ምስ ስድራ ከየበልናያ ካብ ገዛ ወጺአ ኣለኹ ሕጂ ኣነ። ብሰንኪ እቲ ሙዚቃ፣ እቲ ሙዚቃ ፐርከ ከምጽእ ምስ ጀመርኩ፣ ኣብቲ ግዜ እቲ ሲ ዝኾነ ዓይነት መግለጺ ንስድራኻ፣ ቴሌቪዥን ዝበሃል ኣይነበረን። ንስድራይ ሕጂ ዋላ ንደይሲ ድራመር ክብላስ፣ እታ ድራመር ትብል ቋንቋ እውን ክትርዳእ ኣይትኽእልን እያ። ዋላ ነቦይ ብጥልያን ካብ ባተሪስታ እዮም ዝብሉኻ፣ ባተሪስቲ ክትገልጸሎም ኣይትኽእልን ኢኻ። ዝርእይዎ ነገር የብሎምን። ዝኾነ ዝረአ ዋላ ቲቪ ይብልካ፣ ገለ ይብልካ። ሕጂ ትኺልካ ኣብ ሓሜን ኢኻ ትኣትኖ። ግን ንሱ ዘይኮነ፣ ኣነ ኣብ ህይወተይ ጠባየይ ስድራይ ዘይፈልጥዎ፣ ካብ ዝውለድ ክሳብ 16 ዓመት ካብ ገዛይ ኣምስየ ዘይፈልጥ፣ ሰዓት 6፣ ሰዓት 7 ብሕልፊ ኣቦይ ገሺ ክመጽእ ከሎ 6 ገዛ ኣሎ። ኣነ 7:30 ክመጽእ ከለኹሲ፣ ኣብቲ ሽዑ ዝነበረ መንእሰይሲ ኣብ ከምዚ ነይረ፣ እንዳ ሻሂ ነይረ ወይ ከኣ ኣብዚኣ እንድሕር ኮይና እዛ ገዛውትና ንበላ፣ ምስ ኣብታ ዝዓበኻላ ኣብዚኣ እንዲኻ ትጻወት። ሳሙኤል ጎረቤተይ ኢኻ፣ እቲ ሓደ ጎረቤት ክስታይ ደሲ ብርሃነ ደኣ ዝጸውዕዎ ኣብቲ ጎልጎል ከምኡ እዩ ዝበሃል ነይሩ። ኣብዚ ግዜ ግን ኣነ እዚ ኩሉ ዝዓበኹሉ ምስቶም ደቂ ገዛውተይ የለኹን ኣብዚ ስእሊ እዚ። ካብ ዕዳጋ ዓርቢሲ በዚ ኣልፋ ሮሜዮ እየ ዘምስእ ዘለኹ፣ ፕራክቲስ ንኽገብር። 7ን ገለን ኮይኑ ሃፍ እንዳበልኩ መጽእ፣ ኣቦይ ኣብኣ ጽንሕ እንተኢሉኒ፣ ተገልቢጣትኒ እያ መሬት ማለት እዩ። ኣበይ ኣምሲኻ ክብሎ? ከጽንዕ ኣይብሎ፣ ክመሃር ክብሎ ኣይክእልን። ምስቶም ደቂ ገዛውተይ ከኣ እንዳ ክስቶ ክብል ኣይክእልን እየ፣ በርከ ሓብተይ ድያ ገለ ጸዊዓ ስኢናትኒ የለኹን። እዚታት ምስ ተደጋገመ ሕጂ ኣቦይ ኣግሂድካ ክትዛረብ ከኣ ደራፋይ ኮይነ ክትብሎ ከመይ ጌርካ? እዚታት ምኽኒት ስለ ዘይብለይ፣ ምስ ኣቦይ ኣብ ባእስን ኣብ ምትህርራምን ክሃርም ገለ ምስ በሪረ ወጺአ ከይደ። ሕጂሲ ወጺኻ ካብ ገዛ ወጺኻ ካብ ስድራኻሲ ውጽእ ኢልካስ ሰሪሐ ከማን ከምዚ ክበል ሙዚቃ ስምዒተይ ኣለኒ ኢልካ ጽላለ ማለት እዩ። ስራሕ የብልካ፣ መዕቆቢ የብልካ፣ ዋላ እንዳ ዘመድካ እንተኸይድካስ ጸጊቡ እዩ፣ ጸጊቡ እዮም ዝብሉኻ፣ ካልእ ኣይብሉኻን እዮም። እንታይ ጌርካ ክትብሎም? ደራፋይ ኮይነ ክትብሎም? ኣኺልካ ማለት እዩ። ከምዚ ኮይነ ሕጂ ምስ እንዳ ባርቢ እንዳተመለስኩ እታ ተድልየኒ ምስ በጻሕኩ፣ እዞም ሮኬት ምስ መጹ፣ መደብ ኣለና እሞ ትሕግዘና በሉኒ። ሕጂ ኣብቲ ግዜ እቲ ሪኤ፣ ሕጂሲ ሰልዲ ንዓይ ከድልየኒ እዩ። ዋእ፣ ከመይ ገይረ ምስ ባርቢ እንድየ ዝጻወት? ክጻወት ኣይክእልን እየ ምሳኹም እብሎም። ክንዲ ሕራይ እየ ዝብል። ኖ፣ ኖ፣ ደሓን ንባርቢ ንዛረቦ ኢሎም መምህር ሰሎሙንን ኣቶ ጊደዎን ተዛሪቦሞ። እታ መምህር ሰሎሙን ዝበለ ቃል እዩ። ብርሃነ è bravo batterista፣ ንፍዕዎ፣ ክፈልዎ ይጻወት ኢልዎም። መምህር ሰሎሙን እንዳሰሓቐ ከምዚ እንዲ ኢሎም፣ ሕራይ ክሓቶ ኢሎም ከይደ ተጻወት ደሓን ኣጆኻ ኢሎምኒ። ከይደ ደቀምሓረን መንደፈራን ተጻዊትና፣ ትያትር ነይርዎም ማለት እዩ። ሕጂ ሕሰቦ፣ ቀደም ከምዚኣ ከምዚኣ እናበለት ሕጂ ኣብ ድራማ ኣትየ ክስታይ ገይረ ማለት እዩ። እንደገና ድሕሪ ሰሙን ገለ ጸኒሖም ከኣ ባጽዕ ክኸዱ ደልዮም። ሕጂ ሪኢኻ ባርቡይ፣ ናይ ባርቡይ ብዝያዳ ክነግረካ፣ ባርቡይ ሙሉእ ኣቑሑት ናቱ እዩ ብምሉኡ። ሕጂ ባጽዕ ክንገይሽ እንድሕሪ ኮይና፣ ናይ ኣውቶቡስና፣ ናይ መግብና፣ ናይ ሆተልና ብምሉእ እሱ እዩ ስታይ ዝገብሮ። ባጽዕ እንድሕሪ ኬድካ መደቀሲኻ፣ መግብኻ፣ ኩሉ ገብሮ። ሰለስተ መዓልቲ ንጻወት። ምስ ተመለስና ካብቶም እቶት ሽዑ ከከም 10 ቅርሺ ትኹን 20 ቅርሺ፣ 15 ቅርሺ ይህበካ ማለት እዩ። ሕጂ ባርቡይ ባጽዕ ቀንዲ ምንጪ እቶቱ እያ ነይራ። ሕጂ ከምኡ ምስ በሉኒ ሮኬት፣ ባእ ኖ ኖ፣ እዚኣ ናይ ባርቡይ ደኣ ምስ ባርቡይ፣ ሕጂ ግን ክሓቶ ኢለዮም። ሕጂ ሪኢኻ ኣብዛ ግዜ እዚኣ ባርቡይ እንዳደኸመ ከይድ ነይሩ። ሕጂ ምስ ከድኩ ኣደይ ብርሀት እየን ሽመን ሰበይቶም፣ ብርሃነ ከም ወድና ኢና ንርእየካ፣ ድሕሪ ሕጂ ዋላ ኩሉ ግዜ ምስኦም ተጻወት። ተድልየና እንድሕር ኮንካ ግን ክንጽውዓካ ኢና ብሎ። ሕራይ ኢልና ንባጽዕ ከይድ ምስኦም ንጻወት። ሕጂ እታ ሮኬት ዝበልኩኻ ድሕሪ ኣዲስ ኣበባ እቲ ዝነበረ ጸገማት ስለ ዝነበሮም፣ ዳርጋ እቶም ኣብቲ ዓውዲ ትያትር ገለ ዝነበሩ ኩሎም ኣይነበሩን። ሽዱሽተ ድያ ሸውዓተ ኮይና ተሪፋ ማለት እዩ ሮኬት ኣብዚ ግዜ እዚ። ሕጂ ኣኼባታት ኣካይዱ ነይሮም። ኣብዚ ዕዳጋ ሓሙስ ኑሮ እድገት ድዩ ገለ ዝበሃል፣ ኣቶ ጊደዎን ነቲ ክስታይ ክገብርዎ። ፕራክቲስ የለ፣ ከይድካ ጥራይ ኣኼባ፣ ኣኼባ። ድሓር ኣነ ሰምዑ ኢለ፣ እታ ናይ ሙዚቃ ስምዒተይ ከምዚ ዝሪኦ ዘለኹ ኣይትኸይድን እያ። ካብ ሕጂ እኒኦ ኣነ ገድፈኩም ኢለ፣ በዛ ማዕጾ ትስእ ምስ በልኩ ሃይለ ገብሩ ደድሕረይ ይወጽእ። ኣረፋይነ ገብሩ ከኣ እቲ ሳክት ዝወጽእ ከኣ ደድሕረይ ይወጽእ። ኣውሬልዮ ጆቫኒ ከማን ኣብዚ ኣሎ ክሳብ ሕጂ ርኢኹሞ ኣይትርእይዎን፣ ንሱ ከኣ ደድሕረይ ይወጽእ። ኣርባዕቴና ካብዚኣ ንወጽእ ንኸይድ ነልግስ። ሕራይ ጽቡቕ፣ እዚ ናይ ሮኬት ናብ ዘርኣይ ደረስ ዘምርሐ ጉዕዞ እዚ ኮይኑ፣ ግን ቁሩብ ገሊኡሲ ዝያዳ እንዳዕሞቕናዮ ክንከይድ፣ ምኽንያቱ ጥቕስ ኣቢልናዮ ሽሙ ካብ ንሓልፍ፣ ኣብ ታሪኽ ሙዚቃ ናይ ሃገርና ኣዝዩ ኣዝዩ ጉሉሕ ሕላገት ዘለዎ እምበርቶ ባርቡ እዩ። ሕጂ መን እዩ? ምኽንያቱሲ ምናልባት ንስኹም እቶም ኣብ ግዜኹም ዝነበርኩም ወይ እውን ካልኦት ፈልጥዎ ክኽእሉ ይኾኑ። መን እዩ ከም ሰብ ክተላልየና እሞ እቲ ናቱ ጽልውኡ ሓድጊ ከ እንታይ ይመስል? እምበርቶ ባርቡ ርኢኻ ከም ዝበልኩኻ ኣነ ብመገዲ ሃይለ እንደ ተላልየዮ እንታይ ዝበልኩኻ፣ እምበርቶ ባርቡ ኣብዚ ሃገር ኣብ ኣስመራ ተወሊዱ፣ እታ ዳርጋ ወዲ 7 ዓመት ወዲ 6 ዓመት ከሎ እቲ ዓይነ ስውር ኮይኑ፣ ብኸመይ እሳ ኣጸቢቐ ኣይፈልጣን እየ ኣነ። ግን ዓቕሚ ባርቡ ጊታር እጻወት፣ ፊዛርሞኒካ እጻወት፣ ኪቦርድ እጻወት፣ ሳክስ፣ ንሱ ዘይክእሎ ክስታይ የለን። እሱ ኮይኑ ብመገዲ ባርቡ ዘይሓለፈ ሙዚቀኛ የለን። ኩሎም ዋላ በዓል ተወልደ ረዳ በሎም፣ በዓል ተወልደ ህውከት በሎም፣ በዓል ወዲ ፊሊፖ ደራፋይ ድዮም ዝብሎም፣ ኩሎም ኮታ ብኡ ዘይሓለፈ የለን። ባርቡ ኣቦ ክልተ ቆልዑ እዩ፣ ክልተ ኣዋልድ። ኣልፋ ሮሜዮ እዩ ዝቕመጥ፣ ኣብ ባርሎዲ ኣብኣ እያ ገዝኡ። እሱ ዘይረገጾ እውን ሃገርና እውን የለን፣ ምስ ሙዚቀኛ ማለት እዩ። ሕጂ በብዝኾነ በቢ ማለትሲ እቲ ሓደ ጅምር ሕጂ በዓል ሃይለ ምስኡ ነይሮም፣ ድሓር ገዲፎም ናብ ሮኬት ከዱ። እቲ ሓደ ጅምር ኩሉ ግዜ ግን እቲ ናቱ ሙዚቃ ክስታይ ኩሉ ግዜ እዩ ዝፍልፍል። ሓደ መጺኡ ይጽንበሮ፣ ይጻወት። ሕጂ ዝጻወቶ ከም በዓል ብሉ ናይል፣ ከም መብዛሕትኡ ግዜ ባጽዕ፣ ሓደ ሓደ። ቀደም ግን ንሕና እውን ካይፈለጥናዮ ከለና በዚ መታሕት ከይዱ ምስ በዓል ተወልደ ድዩ ምስ በዓል ገለመለ ከምኡታት ይጻወት። ሕጂ እቲ ቀንዲ ምንጪ እቶቱ ኣብ ሕራይ ደቁ ምስ ኣኸላ ሰርሓ ነይረን እየን። እሱ ግን እታ ሙዚቃ እዩ፣ በቲ ምህር፣ በቲ ጻወት፣ ከም ዝበልኩኻ ዝኾነ ነገር ምስኡ ክትኸውን ክትኸይድ ከለኻ፣ እቲ ፋይናንሻል ንሱ ሳፖርት ክስታይ ዝገብረልካ፣ ከከምቲ እቶት ገይሩ ኸዓ ንሱ ክስታይ ይገብረካ። ኣብ መጠረሽታ ከማን ኣብ ስእሊ እውን ርኢኻያ ትኸውን ትኾን ኢኻ እውን ኣላ። ብምሉእ እቲ ሙዚቀኛ ኣብዚ ሃገር ዘሎ እቲ ዝዓበየ ሓንቲ በዓል ጌርናሉ ኣብ ሲኔማ ኦዴን፣ ተፋንዩ ንዓጥልያን ዝኸደላ ኣብ 72 73 ኣቢሉ እዩ ዝኸውን። ኣብ ዓጥልያን ከይዱ ኣበየነይቲ ከተማ ከም ዝኸደ እውን ኣይፈለጥኩን። ኣብኡ እዩ ህይወቱ፣ ኣብኡ እዩ ሞይቱ። ግን ነዚ ሃገርሲ ናይ ብሓቂ ባርዊ ንሱ ዘይተንከፎ ሙዚቀኛ ብኡ ገይሩ ዘይሓለፈ የለን ኩላ። ስለዚ ናይ ብሓቂ ክዝከር ዘለዎ፣ ብኻልእ ከማን ኣብቲ ናህና ናይ መዘክር ድዩ ኣብኡ ክሰፍሩ ዘለዎም ከም በዓል ባቡር ኣፍርዮም እዮም፣ ምሂሮም እዮም፣ ኣቢሎም እዮም። ናይ ባርቡይ ዛንታ ከምዚ ይመስል። ጽቡቕ። ኣብኣ ከለኹም እታ ናይ ባርቡይ እታ ባንድ ምስኡ መጀመርያ ብመንገዲ ሃይለ። እወ። ሕጂ ብልምዲ ብፍኑው እቲ ፍቕሪ ባህጊ ኢኻ ኣቢልካ ምስ ረኣየካ ግን ብውሕዱሲ እቲ ሰልቬቾ እቲ መሰረታዊ ነገር እቲ ናይ ኖታ ኣተሓሕዛ ገለሲ እንታይ ምሂሩካ? ድሓር ለውጢ እንታይ ኣምጺኻ? ኖታ እኳ ኣይኮነን። መብዛሕትኦም ከማን መብዛሕትኦምሲ ባርቡይ እኳ ብኖታ፣ ምናልባት ሕጂ እንታይ ይብል ኣነ ዝመሃሩ ነይሮም እንድዮም። ኣነ ኣብ ሽዑ ግዜ ዝሪእኽዎም እዚ ፍቓዱ እንድዕሪ ከም ናይ ፖሊስ ሳክስ ንፉዕ ብኸምኡ እዩ ዓብዩ። ዋላ ኣብኡ ጊታር ክመሃር መጺኡ ከማን ንርኢ ነይረ። ሕጂ ኣነ ኣብታ ድራም ከምዛ ዝብለካ እቲ ኣንፈት እተን ሽዑ ዝነበራሲ እዚ ደጊን ዲኻ ትብሎ፣ ቫንሰር፣ ትዊስት ዲኻ ትብሎ፣ ሳምባ፣ ቻቻቻ ገለ መለሲ፣ እንታይ እየ ዝገብር ነይረ? እቲ መጀመርያ ነቲ ምስ ርኤኹ፣ ኣብ ሬድዮ ጥራሕ ክሰምዕ ትኽእል፣ ካልእ ዕድል የብልካ። ጥራይ ገለ ክሰምዕ ከለኹ ይፍትነን የብለን ገለ መለ። እተን ዘድልያ ሕጂ እቲ ሕጋዊ ናይታ ክስታይ ዳ እምበር ብኖታ ሲ ኣነ ክሳብ ሕጂ ብኖታ ከማን ኣነ ኣየንብብን እየ፣ ብኖታ እውን ኣይተማሃርኩን። ግን እታ ድራምሲ እንታይ እያ? ከመይ እየን ዝኸዳ? እዚኣ ከመይ ትኸይድ? እዚኣ ምስ መን ትኸይድ? ክትቅልጥፍ ኣለካ ድዩ? ክተብል ኣለካ ድዩ? እቲ ናይታ ድራማ ኣተሓሕዛ ኣቀማምጣ እዚኣ እያ ባርቡ ኣርእየኒ። ኣብ ባንዲ ከምዚኣ ኮፍ ኢልካ ከምዚኣ ክትገብር ምስቲ ዝነበረ ናተይ ስምዒተይ ሽዑ ግዜ ኣይወሰደለይን። ብዘይ ቃል ኣጋንኖሲ ስምዒት ነይሩ፣ ናህሪ ነይሩ። እዚ ኩሉ ኣብ መንደቕን ኣብ ገለን ዝወቅዕ ብዕድል እቲኣ ረኺበያ። ግዜ ኣይወሰድኩን ማለት እቲ ክገብሮ ዘለኒ ሽዑ ከሰኒ ናብቲ ባንድ። ሃይለ እዩ ደራፋይ ነይሩ ሽዑ። ዋላ ኣነ ከማን እንዳደረፍኩ ሃይለ እውን ድራም ወቅዕ እዩ። ሕጂ እንታይ ኮይኑ ከስሕቐካ፣ ኣብቲ ኣነ ሃይለ ክደርፍ እንከሎ፣ ገና እቲ ክስታይ እንከሎሲ፣ ሃይለ ክደርፍ ከሎሲ ማይክሮፎን ሕዘሉ ነይረ። እንዳወቕዐ ደርፍ። ኣነ ስታንድ ኮይነ ኣለኹ ማለት እዩ፣ ስታንድ። ሕጂ መታን ካይርሕቆ ኣፉ ክሕልዎ፣ ከምዚ ኢለ ክሕልዎ ኣለኒ ክደርፍ ከሎ፣ መታን ክሳህ ኣይከውን። ድሓር ግን ኣብቲ ኣነ ጸቢቐ ተኣማመንኩሉ ግን፣ ሕጂ ሽዓ መዓልቲ እታ ድራም ክኢለያ ድሓር ሒዘዮ ምስ ተመለስና ንምሸታ ፕራክቲስ ነይራሃና። ሕጂ ቁሩብ ደንጉየ መጽየ ኣብቲ ፕራክቲስ። ንሃይለ ሽዑ እንታይ ኢልዎ ባርዊ፣ ብርሃነ ኸኣ ድራም ዝጻወት እዩ ኢልዎ። ሕጂ ሃይለ እውን ኣይፈልጥን እዩ ናተይ ዘለዎ ውሽጢ። ምጽእ ምስ በልኩ ሽዑ ባእ ድራም ከኣ ትጻወት ኢኻ ኢሎምኻ ብለኒ። እንታይ ደኣ ኣነ ሚክሮፎን ከምዚ ኢለ ክሕሉ ክዋጣወጥ ደኣ ካብ ቅድም ደይ ሕጂ ትስክፍታ ኣለካ ኖ፣ ከምዚ ክእል እየ፣ ከምዚ ክፍትን እየ ትብልሲ፣ ከምዚ ኪድ ዝብሉኻ። ከምኡ ኣብቲ ናተይ ስምዒት ስለ ዝነበረ፣ እታ ድራም ምስ ሓዝኩ ሽዑ ሃይለ ጠጠው ኢሉ ከም ድላዩ ይደርፍ፣ ኣነ ወቕዓሉ፣ ኣነ ክደርፍ ተኾይነ ኸዓ ከስታይ ይገብር። እምበር እቲ ብኖታ ሲ ዝምህሮም ነይሩ እዩ። ጊታር ከምዚ ገለ ሕጂ ብኖታ በብሓደ ዘትሕዞም ከም ዝለካ፣ ኣነ ግን እታ ናይ ድራም እያ ተገድሰኒ ነበረት። በታ ዝጸዓርኳ፣ በቲ ዝብለካ ዘለኹ ዝርኤኽዎ ናይ ንእስነት ኣቢሉ ኣቢሉ ተደማሚሩ ዓመታት ስምዒተይ ዝነበረት ኣብ ባርቡይ፣ ናይ ብሓቂ ባርቡይ የመስግኖ። ኣቢሉ ኣቢሉ ተደማሚሩ ዓመታት ስምዒተይ ዝነበረት ኣብ ባርቡይ፣ ናይ ብሓቂ ባርቡይ የመስግኖ። እቲ ዝደልዮ ተርጒመዮሲ ከምቲ ዛንታ ትሪኦ ኸዓ፣ ህዝቢ ዝምስክረልካ እቲ ዓቕምኻ ኣብቲ ምብጻሕ ኮይንና ኸዓ እታ ክሳዕ መጠረሽታ ናይ ዘርኣይ ደረስ እዩ ገለ ኸዓ ካብዚ ኮይንና ማለት እዩ። ኣብኣ ግን ቅድሚ ናብ ዘርኣይ ደረስ ምኻድና፣ ኣብ ናይ እታ ናይ ባርቡይ ጉጅለ ወይ እታ ባንድ ንበላ፣ ተጠርኒፍኩም ዝነበርኩም በዓል መን ነይርኩም? ካብ ክዝከሩ ዝኽእሉ እንታይ እንታይ፣ ኣበይ፣ ኣብ ምንታይ ኣጋጣሚታት ኢኹም ተርእዩ ነይርኩም? ኣብ ክለባት ዲኹም ትጻወቱ ነይርኩም ወይ እንታይ እዩ? ሕጂ ምስ ባርቡይ፣ ኣነ ባርቡይ ሃይለ ቁሩብ ኢና ተጓዒዝና። ድሓር ሃይለ ገዲፍዎ ከይዱ ባርቡይ። ኣነ ኸዓ ናብራ ምስ ጸበበትኒ፣ ደገ ደገ ምስ ኮነት ገዛይ ተመሊሰ። በርከ ደገ ወጺኻሲ ሓደ ክትድቅስ ሰሊ ይብልካ፣ ገለ ይብልካ፣ ወይ ከዓ ካብ ናይ ሙዚቃ ትረኽበን ኮሚታት ኣብ ገለ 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 ጌርካ ከምዚኣ ምስ ኮነት ገዛይ ተመሊሰ። ገዛይ ተመሊሰ ወርሒ ይጸንሕን ሃይለ ንባርቡይ ይገድፎ። ገዲፉ ንሮኬት ኣቱ። ሕጂ ባርቡይ ሓደ ፍራንኮ ዝበሃል ጎረቤቱ ነይሩ፣ ንብርሃነ ክትረኽበለይ ኣለካ ኢሉ ይመጽእ። ባርቡይ ይደልየካ ኣሎ ብለኒ። ሕራይ ኢለ ይኸይድ። ኣታ ብርሃነ፣ እዚ ኩሉ እናፈተናካ ስታይ ደኣ ኮንካ ገለ መለ ገለ ብሎ። ኣነ ሕጂ ሓደ ሓደ ክስታይ ነይሩ እንዲ በቲ በቲ ይበልኩን ኢለ እታ ፍራንክሊ ነጊረዮ። ኣነሲ እዚ ኩሉ ምሳኻ ነዚ ክበጽሕሲ ምስ ስድራ ምስ ገዛይ እንዳተባኣስኩ ኣብ ደገ እንዳሓደርኩ ብኸምዚ እየ ነይረ ገለ። ደሓን ትመጽእ ከምታ ድላይካ ፕራክቲስ እንድሕር ደሊኻ ቀትሪ እንድሕር ኮይንካ ዝምችኣካ በቃ ናይ ምሸት እንድያ እታ ጸገም ከምኡ ትኸውን። ገለ መለ ኢሉኒ ይምለስ ማለት እዩ። ምስ ተመለስኩ ድማ ሕጂ ንባጽዕ ገለ መገሻታት መጽእ ካብ ገዛኻ ወጺኻ ትኸይድ ማለት እዩ። እዛ ካልኣይቲ ምውጻእ ገዛይ ናይ መጠረሽታ ምውጻእ ኮይና ማለት እዩ። ሕጂ ብታ ናትካ ሕቶ እንዲ ክመጽእ ሽዑ ድሓር ኣነ ምስ ተመለስኩ ምስ ባርቡይ ስልጣን ያሲን ዝበሃል ነይሩ ደራፋይ፣ ኣሮን ካሳ ጊታር ዝጻወት፣ እዚኦም ኮይና ድማ ኣነ እንዳደረፍኩ ድማ ምስ ባርቡይ ንቐጽል። ሕጂ ሲ ናይ ባርቡይ ከምዚኦም ጥርኑፋት ባንድ እዮም ነይሮም ኢልካ ዝኣቱ ዝወጽእ እዩ ነይሩ። ሕጂ ኣነ ክሳዕ እታ ናብ ሮኬት ዝኸደላ መዓልቲ ግዜ ኣነ ስልጣን፣ ኣሮን ካሳ ጊታር፣ ንፉዕ ጊታሪስታ ነይሩ፣ ባርቡይ ከዓ። ባርቡይ ሕጂ ሪኢኻ ፊዛርሞኒካ ኣብዚ ኣላ። ኣብዚ ከምዚ ንእሽተይ ኦርጋን ክላቬሪና እዮም ዝብልዋ ኣላቶም ዝቕድሚኡ ኣብዚኣ ኣላ። ጊታር ከዓ ኣብዚኣ ኣላ። ሕጂ ፊዛርሞኒካ እንዳተፃወተ ፀኒሑ እንዳበለ ከሎ ኣብዚኣ ክስታይ ይኣቱ። እንድሕሪ በታ ጊታር ኮይና እታ ደርፊ ትኸውን ነታ ፊዛርሞኒካ የልግሳ ምሽ፣ እታ ጊታር ሒዙ እታ ክላቬሪና ኩሉ ግዜ ብቅድሚኣ ኣላ። ከምዚ ሓውሲ ኦርጋን እያ ነይራ ከዓ ከምዚ ይፃወት። እቶም ባንድስ ሕጂ እዚኦም ኢና ንሕና። ሽዑ ግዜ ዝነበረስ ብዙሕ ሲምፕል ዝኾነ ፊዛርሞኒካ ጌርካ፣ ሓንቲ ጊታር ጌርካ፣ ድራም ጌርካ፣ ካልኣይ ጊታር፣ እዚኦም ኢና ነርና እቶም ከም ባንድ እንድሕር ኮንካ ክትዛረብ ኮንካ። ቅድሜና ምናልባት ሕጂ ሃይለ ነይሩ፣ ወዲ ፊሊፖ ምስኡ ኸይኑ ነይሩ፣ ሓደ ጊታር ዝፃወት፣ ሓደ ገለመለ ከምኡታት እዩ እምበር ሓደ ነፍሱ ዝኸኣለ ነዊሕ ዝኸይድ ባንድ ኣነ ዝፈልጦ እቲ ናይ ባርዊ ናይ መጠረሽታት ነዚ ይመስል። ፅቡቕ። ምናልባት ኣብዛ ካልኣይቲ ጠቕሊልካ ምውፃእ ካብ ገዛ ምስ መፀት እዚኣ ትምህርቲ ክትከውን ስለ ትኽእል ወይ እውን እቶም ዝሓለፍኩም ስነ ጥበበኛታት ሲ ነቲ ሞያኹም ክሳብ ክንደይ ዋጋ መስዋእቲ ከም ዝኸፈልኩምሉ ዘርኢ ስለ ዝኾነ እየ ክነዕሙቓ ደልየ ማለት እየ። ሕጂ ምስ ወፃኻ ከም ዝትብሎ ዘለኻ ሽዑስ ብሙዚቃ እቶት ጌርካ ህይወትካ ክትመርሕ ኣይትኽእልን ኢኻ። ካልእ ከዓ ብድድ ኢልካ ዝኾነ ተወፍረሉ ስራሕ እውን ሞያ ኣይነበረን። ሕጂ ከባቢኻ ከዓ እቲ ቤተሰብ ድዩ ገለ ከይተዕቆብ ከዓ እታ ጠማምትኦም ጠቒስካለይ ንባዕሎም እውን ኣይቅበልዎም ክኸውን ክኽእሉ እዮም። ደማሚርካ ኣብ ከምዚ ወጣሪ ነገር ከመይ ሓሊፍካዮ? ንኣብነት እቲ ዕለታዊ ንጥፈታትካ ሲ ዕለታዊ ህይወትካ እንታይ ይመስል? እቲ ከቢድ እዩ ሕጂ። ካብ ገዛሲ ዝወፃእኩሉ መጀመርያ መዓልቲ ሰንበት እያ ነይራ። ሰንበት ነይራ። ሽዑ ፀወታ ነይርና ኣብ ምስ ባርዊ ከለኹ እዩ እንድዩ። ኣብ ብሉ ናይል ገለ ፀወታ ነይርና። ኣምስየ መፅየ ኣቦይ ብእንታይ እሞ ክብለካ ዳርጋ ብዱላ ድዩ ብከምኡታት ዳርጋ ክስታይ ነይሩ ኖ። ሕጂ ነፊፀ ወፅየ 8ን ገለን ነይሩ። ተኺደ ሽዑ ሃፅያዊ መፅእ፣ እዚ ሃፅያዊ እንዳ ሻሂ ትበሃል። ሃፅያዊ እንዳ ሻሂ መፅእ። ሕጂ ሽዑ እምበኣር እቲ ሃፅያዊ ሲ 10 ገለ መለ 10ን ገለን እዮም ዝዓፅዉ። ሕጂ ብኡ ነይሮም ሰራሕተኛ ኣነ ዝፈልጦም፣ ቅድሚኡ ሲ ከምዚ ስቕ ኢለ ካምቻ ገለ ጎልፎ ገለ ከምኡ ዝህቦም ነይሮም። ሕጂ ኮፍ ኢሎም ምስ ረኣዩኒ 9 ኮይና፣ 9ን ፈረቓን ኮይና፣ 10 ወይ ኣብ ምዕፃው በፂሓ ቀሪባ። እቲ ሓደ እንታይ ይብለኒ፣ ኣታ ብርሂን እንታይ ደኣ ኣይመስየካን ድዩ ገለ መለ በሉ። ደሓር እታ ፀገመይ ይነግሮ። ዝገርመካ ሰብ ብቑባ ዝሰንበድዎ ኣበይ ደኣ ክትኸይድ ኢኻ ኢሎምኒ። እንዴ በይ ደኣ ክኸይድ ገለ መለ ኢሎም ነዚ ጣውላ ናይ እንዳ ሻሂ ክስታይ ገይሮም ኣንሶላ ገይሮም ኣብዚኣ ደቅስ ኢሎምኒ ሽዑ። እምቧእ ኢለ ሽዑ ብኣ ደቂሰ። 5፣ 5ን ፈረቓን ክኸውን ከሎ ናይ ንጎት ዋና ከይመፀ ከሎ ቁርሲ ገለ መለ ገለ ገለ ገይሮም ኣቋራሪሶም። ሕጂ ዝገርመካ ሽዑ ተፃዊተስ 5 ቅርሺ ድዮም ገለ ረኺበ ኣለኹ። 5 ቅርሺ ብዙሕ እያ ሽዑ። ግን ከምዚ ከይድካ ሆተል ምእታው ገለ መለ ኣይትፈልጦን ኢኻ ኖ። ሕጂ ሶኒ ኮይና። እታ ፅብቕቲ እንታይ ነይራ መስለካ? ኣቦይ ከም ዝበልካ ገይ ስለ ዝነበረ ዋላ ኣስታይ ተኾይኑ ኣቦይ እንድሕር ዘየልዩ ኣደ ኣዳያ ትምለስ ገለ ዝተቐሙ እዩ ኖ። ሕጂ እታ ሶኒ ምስ ኮነት ኮሊለ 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 እንታይ እገብር ኢለ እቲ ኣበይ እቲ ሓንጎልካስ ኣበይ ናይ ከተቐምጦ ከማን ሽዑ ሲ ገዛይ ዶ ክምለስ፣ ገዛይ ተኸይደ ኣቦይ ከምዚ ክገብረኒ፣ ኣበይ ደኣ ከይደ ኢልካ ሽዑ ሱቕ ኢልካ ከምዚኣ ከምዚኣ ክትብል ትውዕል። ሽዑ ኣብዛ ጥቓ እንዳ ማርያም ሓንቲ ሆተል ነይራ። እንዳ ማርያም ክትድይብ ከለኻ ንላዕሊ በተን ሽግሽግ ኣላ ሓንቲ በተን ነይራ። ከይድ ኣለኹ እወ ትብለኒ ኣላ 50 ቅርሺ 50 ሳንቲም ትኸፍል ትብለኒ። 50 ደኣ ዝያዳ ኢለ ግርም ኢለ ኣብኣ ሓድር። ሕጂ ኣቦ እንዲ ደሓን ክስታይ ብውሽጡ ክነድድ ይኽእል እንድዩ። ኣደይ ግን በኹሪ ገዛ ኣነ እየ። ኣደይ ትብሎ ይጥፈእ ትብል። ካልኣይ ምሸት ገለ ምስ ኮነ ደሓር እንታይ ይገብር? እታ ሶኒ ንግሆ እባ ኣብ ሰሉስ ንግሆ ይኸይድ ንገዛ ቀትሪ። ቀትሪ ኣፀናኒዐ ኣቦይ ከም ዘየሎ ኣደይ ይብለካ ንብዓታ ተፀሊ ካልእ ማለት ኣለካ እንታይ እዩ ኮይኑ እንታይ ኢኻ ኮንካ? እንታይ ከም ኣቲ ደሞ እንታይ ሕጂ እታ ሙዚቃ ከም ዝብለካ መግለፂ የብላን። ቃል ብቓል ኣማን ዋጣ እያ ዝወቅዕ ወይ ከዓ ክራር ክትርዳእ ተኾይኑ እምበር ድራም እየ ዝፃወት ገለ ኢልካ ነዲኻሲ መረድኢ ዋላ ሓንቲ ቋንቋ የለን። ሕጂ ይብላ ነደይሲ ኣደ ሱቕ ኢልና ደይ ከምዚ ኣለዉ ሙዚቃ ክስታይ ዝገብሩ ከምቲ እንዳን በዓል ገብረሂወት ከማን ገለ መለ ብላ ብድብድቡ። ሕጂ ገብረሂወት ቀንዶም በዓል ሳቶም ኣብ ባንዳ ሽታ ኣብኡ እዮም ተማሂሮም። ኩሎም እቶም ናይ ሮኬት ገለ ኣብኡ ይበላ። ሕጂ እሞ እንታይ ደኣ ገለ ኢላ ሽዑ በሊዐ ሽዑ ክዳነይ ቀይረ ገለ መለ በል ደሓር ምሸት ትመፅእ ኣለካ ገለ ትብለኒ፣ ሕራይ ትብለኒ። ሕራይ ይብላ ይኸይድ። ተረፍ ኣለዋኒ ሓደ 3 ቅርሽን ገለን ዝኾና ኣብታ መደቀሲ ብኣንባ ከይደ ከዓ ድቅስ። ቀፂላ እታ ግዜ ኣደይ ሕጂ እንታይ ኮይና፣ ኣይጥዒቲ ሕምምቲ ኮይና። ሰብ ዶ ደሓር ካልእ ሕጂ እታ ቀትሪ እንድየ ለሚደያ ገዛ ምምላስ ኣኮይ ሒዛ ከለየ ትፀንሕ ሽዑ። እንታይ ኢኻ ኮንካ ገለ መለ ደሓር ከምዚ ገለ መለ ብሎም። ሕጂ ነቦይ ከመይ ጌርካ ክተረድኦ? ሓቆምካ እዮም። ኣብኡ መጺኻሲ ከምዚ ዝኽእል ዘሎ እሞ ከምዚ ክጻወት ገለ መለ እንታይ ኢኻ ክተምጽእ? እንታይ ከምዛ ዝብለካ ቋንቋሲ ከተረድኦም ትኽእል መገዲ ኣብቲ ግዜ ኣተን ዝርድኣኒ የለን። ከምዚ እየ ዝገብር፣ ከምዚ ገይረሲ ሰልዲ እየ ዝረክብ፣ ኣብ ከምዚ ተጻዊተ 70 ሳዕሲዐ ገለ ኢልካ ክተረድእ ኣይትኽእልን ኢኻ። በርከ ፍኑው መትሓዚ ዘይብሉ ኣተሓሳስባኻ ሒዝካ ዘለኻ። ሕጂ ከምኣ ኮይና መቸም ኣይተመለስኩን። ግን እንዳበልኩ ብገለ ብገለ እንዳበልኩ ግን ከምቲ ዓንተይ ዝበልኩኻ ምስ ጸበበኒ ገዛ ተመሊሰ። እዚኣ እታ ቀዳመይቲ ምውጻእ ማለት እዩ። እቲ ቦርዲ ምስ ተጸውዓኒ እንደገና ኸኣ ምስ ተመለስክዎ ሽዓ ወዲኤ ኸይደ። ድሕሪኡ ኣይተመለስኩን ገዛይ። ኣበይ ትነብር? ከምዚኣ ኢላ ቀጺላ እታ ህይወት? እወ፣ ማለትሲ ሽዑ ደሓር እቲ ሰልዲ ክርከብ ተረኺቡ። ኣቢለ ኣቢለ ግን ደሓር በየነ ትፈልጦ እንዲኹም፣ በየነ መስኪናይ መይቱ ክራር ዝጻወት ነበረ። በየነ እዚ ምስ ሮኬት ዝጻወት ነበረ እዩ። በየነ ኢትዮጵያ ነበረ እንዲ? እወ፣ ኢትዮጵያ ከይዱ ነበረ። እወ፣ በየነ ሕጂ ምስ ሮኬት ነይሩ። ሽዑ ምስ ተላለና ኣብ ኣባሻውል እዩ ዝቕመጥ ነይሩ በይኑ። ሕጂ ብገለ ብገለ እታ ዕላል ክስታይ ምስ ኮነ ምሳይ ዘይትኸውን ዘይትድቅስ ብለኒ። ሕራይ ይብሎ። ሕራይ ይብሎ፣ እሞ እንታይ ዓራትካ ሒዝካ ምጻእ ብለኒ። ዓራተይ ሒዘ ኸይድ። ዓራተይ ሒዘ ምስ በየነ ባክስታይ ንገብር። መን ኢኻ ትብሎ ከማን ዘርእዝጊ ከማን ምሳና ድቅስ ነይሩ። ዘርእዝጊ ገብረእግዚኣብሄር። ከምዚኣ ኢልና ንጻወት። ሕጂ እዚ ከምዚ እንዳበልና ከለና እታ ርኬት እንዳኸነት እያ ናብዚ ሕጂ ንመጾ ደሊና ዘለና ርእሲ ናይ ኣይደረስን። ኣብኡ እንዳተጸጋግዐት እያ ነይራ። ኣብ ፒካዲሊ ንጻወት ነይርና ሽዑ ድሓር። እቲ ሮኬት ኮላሲ ኣብ ፒካዲሊ ጀሚርና ማለት እዩ። ምስ ሮኬት ክስታይ ምስ ኮንኩ እቲ እቶት ነይሩ። ብዛዕባ ንኹሉ ካቨር ክገብረለይ ዝኽእልሲ ነይርኒ ማለት እዩ። እዚኣ ናይ ገዛና ናይ መጠረሽታ ናይ ምውጻእ ማለት እዩ። ኣቦይ ቀቢጹ ማለት እዩ። ኣቦይ ቀቢጹ፣ ኣደይ እውን እቲ ክርድኣ ዝኽእል ኣብቲ ግዜ እቲ ውሽጣ ክስታይ ኮይኑ፣ እታ ሙዚቃ ግን ኣብታ ግዜ እቲኣ መረድኢ ነገር የብልካን። ሕጂ ግዜና ኮይኑ ሪኢኻ ኣቦ ቆልዓ ሓንጊሩ ኣብ ፈቐዶ ባሕቲ መስከረምን ገለመለን ክጓየ ሙዚቃ ገለመለ ክብል ከሎ ኣብቲ ሰዓትቲ ከምዚኣ ክእል እየ ከምዚኣ ክገብር እየ ኢልካ ንስድራኻ እውን ንቐረባ ክስታይካ ኣይትኽእልን ኢኻ። ዋጣ ስድራኻ ዘይጸበይዎ ነበሩ ኣብ ህይወት ከተርእዮም ከለኻሲ ናይ ብሓቂ ጸገም እዩ። ናብ ታሽሙ ክንመጽእ ጽቡቕ። ምኽንያቱ ንምንታይ የምጽኣያ እዚኣ፣ እቲ ዝሓለፍኩሞ ብዙሓት ከምዚ ናትካ ክሳብ ካብ ገዛ ምውጻእ፣ ገሊኦም እውን ክራር ኣብ ርእሶም ዝስበር ብዙሕ ነገር ስለ ዋጋ ዝተኸፊልዎ እዩ። ምስቲ ናይ ሽዑ ዝነበረ ጣም ናይ ብሓቂ። ሕብረተሰብ ምስ ግዜ እዩ። ዝኽሰስ ተዝኸውን ኣነ ንሙዚቃ ምኸሰስክዎ ነይረ ብዛዕባ። ሕጂ ብዛ ሮኬት ብገለ ጉዳይ ኣይተሰማማዕኩምን፣ ኣኼባ ብድድ ኢልኩም ረጊጽኩም ወጺኹም፣ ብኣኻ ጀሚሩ፣ እቶም ሰለስተ እውን ስዒቦምኻ። ሕጂ ከምኣ ኢልና ኣብ መሰራርታ ናብ ዘርኣይ ደረስ ክንሰግር። ሕጂ ግዜኻ እንዳነጸርካዮ መዓስ ነይሩ? እወ፣ ሕጂ ግዜ እታ ኣብቲ 68 እንድያ ትቐርብ ዘላ። ካብኣ እቲ ድሮ እቲ ኣብ ሮኬት ከለና ኣብ ፒካድሊ ንጻወት ነርና ኢና። ሕጂ እታ ባንድ ጥራይ ትጻወት እምበር እቲ ማሕበር ዝበሃል ገለ ነገር ኣይነበረን። ሕጂ በዓል ኣቶ ጊደዎን በዓል መምህር ሰሎሞን እኳ ይከታተሉና መጹና ነይሮም። ግን ኣብታ ፒካድሊ ንጻወት ነርና። ሕጂ ዓብደላ ምስ ማትኣ እንዲ ነይሩ። ዓብደላ ሕጂ እቲ ምስ ሮኬት ክንጻወት ከለና ኣብኡ ይመጽእ ነይሩ። ወታ ሽዑ እዞም ኣርባዕተ ምስ ተፈላለና ግን ካብ ሮኬት ምስ ተበገስና ግን ንዓብደላ ምሳና ክኣቱ ሓቲትናዮ። ዓብደላ ኣቡበከር። ዓብደላ ኣቡበከር ሃርሞኒካ እዩ ሽዑ ነይሩ። ሕራይ ኢሉ ኣቱ። ሕጂ ሓሙሽተ ንኸውን ማለት እዩ። ሓሙሽተ ኮይንና ፒካድሊ ሽዑ እንታይ ይብሉና? ሽዑ እቲ ፖፑላር ዝነበሩ ንፒካድሊ ዝውንንዎ ዝነበሩ ጦር ሰራዊት እዮም። ጦር ሰራዊት ተኽለ ተስፋዝጊ ምስኦም ናቶም ደራፋይ ማለት እዩ። ዓርብን ቀዳምን ጥራይ እዮም ዝጻወቱ። ሕጂ እንታይ ይብሉና ፒካዲሊ ካብ ሰንበት ክሳብ ሓሙስ ሓሙሽተ መዓልቲ ፒካዲሊ ትጻወቱ ይብሉና ኣለዉ። ሕጂ ካብ ሰዓት 10 ናይ ምሸት ክሳብ 4 ናይ ንግሆ። ሕራይ ኢልናዮም ሽዑ ካብ ሰንበት ክሳብ ሓሙስ ፒካዲሊ ንጻወት። ካብ ዓርብን ቀዳምን ከኣ ብሉ ናይል ንጻወት። ሒዛትና ማለት እዩ። ሕጂ ሽዑ ክንፃወት ከለና ሕጂ እንታይ ይብልና ፒካዲሊ፣ መእተዊ ንዓኹም መስተ ከዓ ንዓና፣ ትስምምዕ ናይቲ ገዛ ማለት እዩ። ሰብ ምሽ ክኣቱ ሽዑ ክንፃወት ከለና ፅምጥያ እውን ኣይሓልፍን ነይሩ ብኡ በርከይ ንፍለጥ ኢና። ዋላ ከም ሩኬት ዳ ቅድም ነይሩ እምበር እቲ ፒካዲሊ ኮይና ክንፃወት ከለና ሲ ብዙሕ ሰብ ክስታይ ኣይገብረናን እዩ። ሕጂ ንፃወት ንፃወት፣ ሕጂ እቲ ስምዒት ናይ ሙዚቃ ስለ ዘሎ ሰዓት 10 ጀሚርና ክሳብ ሰዓት 6 ክሳብ ሰዓት 4 ንፃወት። ዘለካ ዜማ እንግሊሽ በሉ ሓደ በሉ ሓደ በሉ ካብቲ እንዳኣኸብካ ንፃወት ንፃወት። ሙሉእ ለይቲ። ሙሉእ ለይቲ። ሕጂ ዝገርመካ ከምዚ ውሕጅ መእለይ ብሓደ ጉድጓድ ተብሎ ፅኒሕ ኢሉ ፍርቂ ለይቲ ምስ ኮነ እዛ ኩላ ባቢሎን ተምሲ ሰብ እዛ ኩላ ካምባ በሎ ባሻውላ በላ ግሕጥጥ ኢላ ሽዑ ናይ ኣይለናው ናይ ክልተ ወርሒ ገለ ክስታይ ክኸውን ድሕሪ ከሎ ኸውን እንዳበልና ምስ ገዛ ሰብ ሽዑ እንዳመፀት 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 ነዛ ፒካዲሊ ዓቕላ ተፅበላ። ዓቕላ ተፅበላ ፅቡቕ ኸውን። ፒካዲሊ ኻ ድሓር ኣብ ክስስዐ መእቱ በሉ ሕጂ ሲ መእተዊ እቲ መእተዊ ሪእዎ ስለ ዘለዉ ሕጂ ክንከፍለኩም ኢና፣ ብምኽፋል ኢና ነስርሐኩም ይብሉና። ሕራይ ሕራይ ኢልና ሕጂ ሓሙሽተ ኢና ዘለና። 80 ቅርሺ ንምሸት ንሓሙሽተና። ሎሚ ኣነ ወስድ፣ ፅባሕ ንስኻ ትወስድ፣ ድሕሪ ፅባሕ ሓደ ወስድ ሓደ ወስድ። እተን ክልተ መዓልቲ ተረፍ ዘለዋ ከዓ ኣቑሑት ክንገዝእ ጀሚርና ኣለና ነርና። እንዳ ቺፕሪያኒ እቲ ዝዓበየ እንዳ ሙዚቃ ነይሩ። ኣቑሑት ተለቂሕና ንመፅእ ከም ንገብር ሕጂ ካብ ሰንበት ክሳብ ሓሙስ ፒካዲሊ፣ ዓርብን ቀዳምን ከዓ ብሉ ናይል። እዚ ሰብ ሕጂ ኣብተን ሓሙሽተ መዓልቲ ምሳና ቅኒ እቲ ዝደለየ ማለት እዩ። ወቲ ካልእ ካብ ብሉ ናይል ከድና ብሉ ናይል ካልእ ድሕሪና መፅእ። ሕጂ ምስ ብሉ ናይል እንታይ ስምምዕ ነይርና? ክንዕደም ጀሚርና ሽዑ ከም ናይ ክላብ ሓማሴን በሉ ዋላ ነቫል ቤዝ ገለ መለ ገለ ክስታይ ክዕድሙና ጀሚሮም። ከምዚ ዕድመ ክንረክብ ከለና ሰልዲ ዝያዳ 500 600 ስለ ዝህቡና ንሕና ኣብኡ ክንከይድ ከለና ንሳትኩም ካልእ ሙዚቀኛ ተምፅኡ ንብሎም ነርና። ብሉ ናይል ሕራይ ኢሎምና። ሕጂ ከም ዝበልና ኣነ ጥራይ ናይ እንግሊሽ ደራፋይ ነይረ ኣብቲ ግዜ፣ ናይ እንግሊሽን ናይ ጥልያን ደርፍ ነይረ። ሕጂ ዲስኮ ከፅንዕ እንተኮይነ ኣብ ባር ከይደ እየ ዘፅንዕ ዝሰምዕ። ካልእ ዋላ ሓንቲ ሚኒስ ናይ መፅንዒ የብለይን። ሕጂ ኩባ ኩባና ዝበሃል ነይሩ ካምቦ በሎ Don't Let Me Down ከፅንዕስ ኣብኡ ከይድ ነይረ። ከም ሰዓት 6 ገለ ከይድ ክሳብ 7 ክሳብ 8 ገለ 8 ገለን ይፀምዕ ገለ። ከምኣ እንዳበልኩ ከለኹ ሽዑ ኣብኣ መን ረኽበኒ? ዝተኽለ ብርሃን ኣህላ ቤዝ ዝነበረ ሓያል ደራፋይ ናይ እንግሊሽ ነይርና። ሕጂ መፂ ሰላም ገለ ወዲ ገለ መለ ሰላማት ገለ እዛ ባንድኹም ሲ ካልእ ኮይና ገለ መለ ገለ ብለኒ። እወ እንታይ ደኣ ገለ ብሎ ኣለኹ። እንታይ ደኣ ክትገብር ትብሎ? ጊታርን ደራፋይን የብለኒ። ጊታር ፈንደር ኣለሃኒ፣ ጊታር ኣምፕሊፋየር ከ ኣለሃኒ፣ ከማኹም ተዝረክብ ሲ ገለ ብለኒ። እሞ ደሓን ኣነ ምውፅእተይ ሓተም እሞ ድሕሪ ስታይ ኮይኑ ዘቢለዮ። ሽዑ 8:30 ኣብ ምስ መፅኹ 9:30 እነግሮም። ከምዚ ከም ዝኣምሰለ በል ኣምፃእ የብሉኒ። ሕራይ ኢለን ፅባሓይ ተረኺበ ጊታሩን ኣምፕሊፋየርን ሒዙ ይመፅእ። ንፉዕ ደራሲ ሽዑ መፅእ እደርፍ ገለ መለ። ሕጂ እዛ ዘርኣይ ደረስ ሕጂ ኣይተባህለትን ኣላ። ሱቕ ኢላ ፍኑው እያ ትኸይድ ዘላ። ሽዱሽተ ኮይንና ማለት እዩ። ሽዱሽተ ኮይንና ንፃወት ንፃወት ኣብታ ሽም ሕጂ ይሓተካ እንዲ ሰብ ኣብቲ ሽዑ ሲ ነቂሕካ መዓስ ዕለት እያ ተመዝጊባ፣ ዘርኣይ ደረስ ከመይ ኢላ እያ መፅያ፣ ከመይ መን እዩ ከውፅእዋ ገለ ብለካ ኢኖ ዝምልሻ ሰብ የለን ግን ንዓ ክሳብ ሕጂ ዝገርመካ። ሕጂ ሽም ትኸውን ኦታ ዘርኣይ ደረስ ትብል ደርፊ ተምሃሮ ደቀ ኣምሓረ ክንሕግዞም ይዕድሙና። ኦታ ዜማ ናቶም እያ። ናይዞም ቤት ትምህርቲ ደቀ ኣምሓረ ዕዮና ክንጅምር ገለ ኢሎም ክስታይ ዝገብርዋ ናቶም እያ። ሕጂ ቲያትር ገለ ነይሩ ንሕግዞም። ድሓር ሃይለ ብከሎ ይሓቶም እዛ ዜማ ክንወስዳ ዶ ክንጥቀመ ተጠቐሙላ ገለ መለ ብሎ። እታ ዘርኣይ ደረስ ሕጂ ሽም ወፅያ ኣብታ ዜማ ኣትያ ፊት ገይራ። ዳርጋ ሽዑ ትፀቢቕና ዩኒፎርም ፅቡቕ ተኸዲንካ ኣብ በዓል ኦድዮን ገለ መለ ክስታይ ዝነበረ ቦታ ዘርኣይ ደረስ ሕጂ ካብዚ ኣብዚ ሰዓት እዚ ሽም ሒዛ ጉዕዞኣ ትቕፅል ማለት እዩ። ሕጂ ዘርኣይ፣ ክንቅጽል ኢና ኣብቲ ጉዕዞ ናይ ዘርኣይ ደረስ፣ ግን እዞም ሽዱሽተ ሰባት ድሓር ተሓዊሱኩም ተኽለ፣ ዓብደላ ኸኣ ቅድሚኡ። ብዝኾነ እዞም ሽዱሽተ ኣብታ ባንድ ዝነበረኩም ናይ ስራሕ ምቅሊት፣ ናይ ነፍሲ ወከፎም እንዳጠቐስካ። እወ፣ ሕጂ ኩላ ብጀካ ርፋይነ ገብሩ ሳክስ ዝጻወት ባንዳ ሽታ ብኖታ ዝፈልጥ ተዘይኮይኑ፣ ካልኦት ካባይ ጀሚርካ ብስምዒት ዝመጸ እዩ ነይሩ። ሕጂ ምናልባት ኣብቲ ሙዚቃ ዓሚቕ ኣጸቢቑ ክስታይ ዝኸውን ክብል ትኽእል ክኸውን ይኽእል፣ ግን ሽዑ እንታይ ነይሩ መስለካ? እቲ ድሌትን እቲ ናይ ስምዒት ነፍሲ ወከፍ ሰብሲ ናይ ብሓቂ ሓላፍነት ዘለዎ ናይ ጽቡቕ ስምዒታት፣ ጽቡቕ ክብረት ከምኡታት እዩ ነይሩ ነፍሲ ወከፍ ሰብ ኣብቲ ክስታይ። ብዲስፕሊን ናይ ግዜኡ ናይ ምኽባር በሎ፣ ኣብ መንጎና እቲ ፍቕሪ ዘሎ፣ እቲ ገለመለ ዘሎሲ፣ ዳርጋ ሓደ ኢልካ ወይ ሽዱሽተ ሰብ ገለ ዳርጋ ሓደ እዩ ኣተሓሳስባና፣ ክስታይና ገለመለ። ሕጂ እንታይ ንገብር ነይሩ? ዋላ ኣብቲ ደርፍታት እንድሕር መጺኻ ኣብዚ እቲ ናይ እንግሊሽ ከም ዝበልኩኻ ባራት ኬድካ ዲኻ፣ ኣብ ሓደ ኬድካ ዲኻ፣ ገለ መለ ገለ ከምኡታት ተጽንዖ ቅሩብ ነገር እዩ ነይሩ። ንዑ ዝኸውን ፕሌየር ገለ መለ ከም ድላይካ ከም ሴልፎን ሕጂ ጌርካ ዘይኮነ እምበር ኣብኡ ኬድካ። ኣብቲ ናይ ትግርኛ ሕጂ ሃይለ ዝደርፎ እንድሕር መጺኻ ኣነ ክገልጾ ከለኹ ቅድሚ ሕጂ እውን ገሊጸዮ ነይረ ምስ ተስፋኣለም ጫረ። ክፋል ናይታ ደርፊ ሃይለ ሒዝዋ እዩ ዝመጽእ። እቲ ትህብትሞ ሕጂ እቲ ዝኾነ ናይ ሃገርና ተራ ናይ ሙዚቀኛ ኣጸቢቑ ክፍለጥ ኣለዎ። ኣብኡ ምስ መጸታ ዜማ ምሸት ምሸት ኢና ንጻወታ። ካብቲ ፕራክቲስ ካብቲ ትጀመረሉ ኣትሒዝካ ንመዓልትስ 2 ሰዓት 3 ሰዓት ኢና ፕራክቲስ ንገብር። ካብ 3 ክሳብ 6 ገለ። ከምዛ ዝበልኩኻ ሰዓት 10 መጺኻ ክሳብ ሰዓት 4 6 ሰዓት ትጻወት ማለት እዩ። እታ ደርፊ ሕጂ ሳሙኤል ጊታር ኢኻ ትጻወት ኖ? ሕጂ ንሰማማዕ በላ ኖ? ሎሚ ክንጻወታ ኢና፣ ጽባሕ ትጻወታ፣ ድሕሪ ጽባሕ ትጻወታ። ሕጂ ሞር ክትጻወታ ከለኻ ሓድሽ ነገር እንዳበልካላ እንዳጸበቅካያ ኢኻ ትኸይድ። እቲ ኪቦርድ ከማን ከምኡ፣ እቲ ቤስ ከማን ከምኡ። ሕጂ ከምኡ ከምኡ እናበለ ሽዑ ኣብ ፍጹም ሓንቲ ናይ ብሓቂ ክትበጽሖ ዘለዋ ደረጃ ተብጽሓ ማለት እዩ። ሕጂ ደረጃ ናይ ነፍሲ ወከፍናሲ ናይ ነፍሲ ወከፍ ኣብቲ ፕራክቲስ እንዳበሰልና ኣነ እቲ ድራም ዝገብሮ ገለ ኣብ መንጎ ሮል ክእትወላ ድየ ገለ ክገብራ ድየ ከሰጋግሮም ድየ እንዳተጻወትኩ ኣብኡ ዝመጸኒ ስምዒት እየ ዝእትዎ። ኣብ መጠረሽታ ግን እንታይ ክትኾን መስለካ? ሓንቲ ፍጹም ዝኾነት ደርፊ ትመጽእ። ሕጂ ኣነ ኩለን እተን ደርፊ ክርእየን ከለኹ ዋላ ሰምዐወን ኣብኡ ገለ ኣሎ ገለ ኣሎ ገለ ኣሎ፣ ኣብኡ ዝህብትም እዩ። ኣብቲ ፕራክቲስ ዝህብትም እዩ። ኣብቲ ምሸት ምሸት ትጻወቶ ኢኻ። እንዳጸበቐን እንዳመልክዐን ኣብቲ ህዝቢ ኣብ እዝኒ ህዝቢ ዝቐርብ ማለት እዩ። ሕጂ ናይ ነፍሲ ወከፍ እቲ ሓላፍነት ዝነበረሲ፣ እስኻ ኸ ከምዚ ጌርካ ምርሓና ወይ ከምዚ ገለ መለ። ሕጂ ምሽ ኣብቲ ክስታይ እውን ናይ ጋይታኖ ታራ እውን ኣለዎም እውን ክብለካ ኢልካንስ ተራ እውን እንታይ ናይ ጋይታኖ እውን እንታይ መጺኡ እንታይ ግን ብኖታ ከምዚ ጽሒፍካ እዚ ኣንብብ ገለ መለ ዝበሃል ኣይነበረን። በርከት ኣረፋይነ እዩ እታ ኣብ ባንዳ ሽታ ዝኽእላ ዝነበረ እታ ዝፈልጣ ከዓ ንዑ ዝፈልጣ እታ ክስታይ። እቲ ካልእ ግን ጊታሪስታ በሎ ድራም በሎ ኪቦርድ በሎ፣ ዝያዳ ሓደ ክነቅሕ ይኽእል ይኸውን ክስታይ ይኸውን ኣሬንጅ ገለ። ሕጂ ዓብደላ ንፉዕ ሙዚቀኛ ዋላ ኣብቲ ኪቦርድ ገለ መለ ክስታይ ነው። ግን ከምዚ ግበር ከምዚ ኣይትግበር ዝብል ኣይነበረን። ብሓደ ኢና እቲ ስራሕ ክስታይ ንገብሮ ነርና። ሽዑ በብመድረኹ ዝቐጸለ፣ ምኽንያቱ ብኸምዚ ተመስሪትኩም ከምዚ ዓይነት ኩሉ ቲም ወርክ እዩ፣ ናይ ሓባር ናይ ጉጅለ ስራሕ እዩ ነይሩ። ብድሕሪኡ እቲ ጉዕዞ ከመይ ቀጺሉ? ተመስሪትኩም ኣብዚአን ፒካዲሊ ሕጂ ዝገርመካ ብድሕሪኡ ምኽንያቱ ሽም እንዳዓበየ ይመጽእ ኣሎ፣ እቲ ዓቕምኹም እንዳደመቕኩም ትመጹ ኣለኹም። ዝገርመካ እቲ ከም ክስታይ ኮ ዘርኣይ ደረስ ዳርጋ እንዴ ትዛረበሉ ዲኻ መትሓዚ ኣይነበራን። ብኩሉ እዚ ናይ ዕድመታት እየ ዝብለካ ዘሎ። እቲ ዕድመሲ እዚ ናቫል ቤዝ በሎ ኣብ 6 ወርሒ ድዩ ብዓመት ድዩ ክኸውን ከሎ ከምዚ ናይ በዓል ሓማሴን ናይ በዓል ኣኮሎግዛይ ገለ መለ ክስታይ ዝገምነሉ ካልእ ዝግበር እዚ ፀወታታት በሎ ዳርጋ ዕረፍቲ ኣይነበረናን። ሕጂ እንድሕሪ ካብ ፒካድሊ ወፂና ሳብ ቃኘው ክእትወካ እንድየ ንሱ ከመይ ኢሉ መፂኡ ሕጂ እቲ ኣፀቢቑ ክስታይ ምስ ኮነ ብሕልፊ እዚ ዕድመታት በዚሑ ናይ ቀዳም ገለመለ በዚሑ። ሕጂ እታ ኣብ ብሉ ናይል ተሰማማዕናያ ከምዚ በዓል ክንረክብ ዕድመ ክንረክብ ኣለና ካልእ ባንድ ኢኹም። ሕጂ ፒካድሊ እንታይ ኢልና እግሪ መገድና እንታይ ይብለና ኣሎ? ሓሙሽተ መዓልቲ ብዚ ምፀናሕና ንብሉናይ ኮልና እቲ ኩሉ ህዝቢ ነድሕሬና መፅእ ነይሩ። ሕጂ ብሉናይል እንታይ ኢሉ፣ ሸውዓተ መዓልቲ እዚ ፒካዲሊ ነዚ ገዛ ሸውዓተ መዓልቲ ክትሕዝዎ ኣለኩም ኢሉና። እተን ክልተ መዓልቲ ናይ ብሉናይል ገዲፍኩም ክትሕዝዎ ኣለኩም። ስለምንታይ ሰብሲ ኣብቲ ካልእ ግዜ ናብኡ ስለ ዝኸይድ ይብለና። ሕጂ እሳ ብሉናይል ከዓ 80 ቅርሺ እያ ትበና ዘላ። ሕጂ እንታይ ይብለና እዚ ፒካዲሊ፣ 100 ቅርሺ በኩም እየ ንመዓልቲ ብሉናይል ትገድፍዎ ብለና ኣሎ። ሕጂ ብሉናይል ከዓ ፅቡቅ ገይራ ሃልና እያ፣ ክሳዕ ድራም ተዋሒሳ ገለ መለ ውፅኣ ሃልና ክስታይ ክንገብር ኣይደልናን። ሓደ ይብራ ዝበሃል ነይሩ ማናጀር ናይታ ክስታይ፣ እንታይ ንብሎ፣ ስማዕ ንብሎ፣ ፒካዲሊስ ከም ዝብሉና ኣለዉ፣ ሸውዓተ መዓልቲ ክሓዝዎ ብሉና ኣለዉ። ስለዚ 100 ክንበኩም ስለ ዝብሉና ዘለዉ ንስኹም 100 እንድሕር ሂብኩምና ንሕና ከምታ ቀደም እዚኣ ክንተርፍ። ሕጂ ንሱ እቲ ዓቕሚ ናይ ትምህርትን ክእለት እየ ዝብሎ፣ ፀጊብኩም ገለመለ ተደሊኹም በቲ 80 ገለመለ ስርሑ ብለና። በል ይብራ ንብሎ። ክሳብ ሓሙስ እንዲ ኣብ ዝምፃኽ ነርና ፒካዲሊ፣ ሓሙስ ምሸት ክሳዕ ፍርቂ ለይቲ ዕድል ክንበካ ኢና ኢልናዮ። እንድሕር ሽዑ እንድሕር ነጊርካና ግን ነቲ ዘሎ ሰብ ኣብ ፒካዲሊ ሸውዓተ መዓልቲ ከም ንፃወት ኣድቨርታይዝ ክንገብር ኢና ንብሎ። እሞ ገለመለ ገለ ብል ክሳዕ ፍርቂ ለይቲ ኣብ ሰዓት 1 ትፀቢና እታ ሓሙስ መልሲ ይሃበናን። ኣብኡ ከለና ሚክሮፎን ክልል ገርና ነቲ ህዝቢ ዘርኣይ ደረስ ካብ ሕጂ ሸውዓተ መዓልቲ ኣብ ፒካዲሊ ክንፃወት ኢና ኢሉ። ብድሕሪ ብሉናይል ዋላ እቲ ክፅለሉ ደልዮም ክስታይ ስለ ዝኾኖም። ሕጂ ኣብ እንታይ ክመፅእ ደልየ፣ ኣብ ፒካዲሊ ምስ ጀመርና ንፒካዲሊ ከዓ ኢልናዮም ኣብ ብሉናይል ከምዚኣ ኢና ንሰርሕ ነርና። ከምዚ ዕድመ ክመፀና ከሎ ዕድል ቡና ካልእ ባንዲ የምፅኡ ንሕና ተፃዊትና ንመፅእ ኢልና ሕራይ ኢሎም ተሰማሚዖም። ከድና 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 እንዳበልና እንዳበልና ሕጂ ሓደ ፍስሃየ ዝበሃል ነይሩ ማናጀር ገይሮሞ። ድሕሪ ነዊሕ እንታይ ኢሉ፣ ባ ንሕና ከምዚ ክትኸዱ ከለኹም ሲ መፂኦም ክላየንትስ ዘርኣይ ደረስ ዳ የለውን ኢሎም ካብ ክስታይ እንዳተመልሱ ሲ እዚ ትገብርዎ ዘለኹም ሲ ከተብልዎ ኣለኩም ገለ ብለና። ስማዕ ኢልና ንሕና ዕዳ ኣለና፣ ኩሉ ኣቑሑትና ሓደስቲ እዩ። ሕጂ ከምዚ ሓንቲ ፀወታ እንድሕር 700 800 ኢሎምኻ ወሲዶምኻ ሲ በታ ሓንቲ ክፋል ሲ ሓንቲ መሳርያ ተዓፂኻ። ሕጂ እዚ ንሕና ብከምኡ ተረዳዲእና ኢና። ስለዚ እንታይ ሕጂ ክስታይካ ጠባይካ ሕጂ ከምኡ ኢሉ ዋና ፒካዲሊ ርእሶም ዝበሃል እዩ፣ ርእሶም ፒፓ ብልዎ። ሕጂ እዚ ወዲ እንታይ ይብሎ፣ እዚኦም ዘርኣይ ደረስ ፀጊቦም ገለመለ ገለ ገለ ብሎ። ሕጂ እቲ ዝዓበየ በዓል ናይ ናቫል ቤዝ ናይ ኢትዮጵያ ዝበሃል ኣብ ካራበን ነይሩ። ሕጂ ይዕድሙና ወርሕን ገለን ከሎ እሶም ንዓና እዮም ዝዕድሙ፣ ሕራይ ንብሎም። ነዞም ፒካዲሊ ንነግሮም ከምዚኣ መዓልቲ ከምዚኣ ተዓዲምና ኣለና ስለ ከም ቀደምና ገለ ብሎ ብል። ሕጂ ከምኣ እንዳበለት እታ መዓልቲ ቀዳም መዓልቲ ትኣቱ። ፒካዲሊ ሕጂ ትፅውት ሓዲርካ ኪሮስ ዝበሃል ዋርድያ ኣሎ። ንግሆ ሰዓት 7 መፂኡ ነዚ ኩሉ ሽጋራ ጨናታት ወላዊሉ ክፍቲ እዩ ዝገድፋ እታ ገዛ። ሕጂ ንሕና ኩሉ ግዜ በዓል ክህልወና ከሎ ከምዚታት ፋዱስ ማኪና ነይራና ቮልክስዋገን ዓባይ ንኩላህና ትሕዘና ኣቑሑትና። ፋዱስ መፂና ኣቑሑትና ወሲድና ኣብቲ ቦታ ንፃወቶ ንምሸቱ ማለት እዩ። ሰሪዕና ቀኒና ቢልና ገዛና ደቂስና ኢና ንመፅእ። ኦታ ቀዳም ሕጂ ምፅእ ንብለልካ ፋዱስ ተዓፅያ ፒካዲሊ ብሊኬታ እያ ትዕፆ ታሕቲ። እንታይ ዳ ኪሮስ ዘይኣመሉ ገይሩ ዝዓፅይዎ ገለመለ ንብል። ሕጂ እዚ ኪሮስ ዝብለካ ዘለኹ ክላብ ሓማሴን ኣብዚ ነይሩ ቀደም። ኣብኣ ወላዊሉ ኣብኣ ከይዱ ሻሁ ገለመለ ዝሰቲ። ድሓር ኪድና ኣንታ ኪሮስ እንታይ ዳ ዓፂኻ ይትኸፍቶ እምባ ኣንታ ትማሊ ኣብ ካልእ ሓዲረስ ኣነ ይዓፀኽዎን ገለ ብለና። እምባ መን ደኣ እሞ ዓፅይዎ? ሕጂ እቲ ፍስሃየ ሽሙ ኸዓ እዛ ካርቱም ሆቴል ትሪኣ ኣለኻ ኣብዚኣ እዩ ገዝኡ ነይሩ። ንኸዶ ኣነ ደኣ መፍትሒ መዓስ ሓዝክዎም ገለ መለ ኢልና እምባ እዛ ነገር ነገር ኣላታ እዛ ኢለና ሽዑ እዚ ኪሮስ ሕጂ ኩሉ ግዜ መቑሽሹ ንቦ ክዳን ንቦ ገለ ኣቱም ደቂ ኮለል ኣይትበሉ እዛ ገዛ ፈሊጦም እዮም ዓፅዮማ ዘለዉ። ኬድኩም ነቲ ርእሶም ነቲ ዋና ክትብሉ። ሕጂ ገዝኡ እዚ ድሕሪ ኢሚግሬሽን ኣብኡ እዩ ነይሩ ገዝኡ። ማኪና ኣላትና ማኪና ኣልዒልና ንኸይድ ማኪና ኣላ ኣብ ታሕቲ ናቱ ንሰበይቱ ተሓተትናያ የሎን። ሕጂ እታ ግዜ ትኸይድ ኣላ። እዚ ስራሕ ከኣ ናይ ኢትዮጵያ እዩ ኣብ ዘይክስታይና ከእትውና ገለ ኢልካ ሽዑ እዞም ናቫል ቤዝ ኦፊሶም ስግር ኒያላ እንዳ ኢማ ዝበሃል ነይሩ ኣብኡ እዩ ነይሩ ኦፊሶም። ኩሉ ግዜ ክዕድሙናስ ኣብኡ ኸይድና ገምገምና ንኸይድ ኣለና። ከምዚ ከምዚ ሽግር ረኺብና ኣቑሑትና ተዓፅዩ ንብሎ። ናይ ምንታይ ኣቑሑት ይብሉና ናህና ክልተ ወተሃደር ሂቡ ጅብ ማኪና ነታ ሊኬቶ ቆሪፅኩም ከፊትኩም ኣቑሑትኩም ኣውፅኡ ኢሉና። ሕጂ ቅድሚ ናብኡ ምኻድና ኢልናዮ ነቶም ወተሃደር ምሳና ዝነበሩ፣ ንሕና መኪናና ኢና ንመርሖም፣ ብኣ እንደገና ተመሊስና በታ ገጹ እንዳርእሶም ምኽፋት ኣቢልና። ሕጂ ክንምለስ ከለና እዛ ባርጋዜላ ትሕቲ መካምቦ ዘላ ገብረዝጋ ዓረጅ ወረ ኣለኩም ድዩ? ገብረዝጋ ዓረጅ ምሸት ምሸት ዋርድያ ኣብቲ ነቲ ኣብ ታሕቲ ንሱ እዩ ዓርኩ ኮይኑ እቲ ርእሶም። ንሱ እዩ ዝሕሉ፣ ዝሰኸረ ተልዩ እንጠልጢሉ ዝድርቢ ገለ። በጋጣሚ ክንሓልፍ ከለና ኣብኣ ተጸጊዑ ንርእዮ፣ እቲ ናይ ኣምላኽ ነገር። ኣቱም ሰባት ንገብረዝጊ ነካፍሎ። እታ ምቑራጽሲ ኣይተዋሓጠትልናን ኖ። ሕጂ ኣታ ያ ገብረዝጊ ንብሎም፣ ከምዚ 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 ኮይኑስ ከምዚ እዞም ገብረዝጊ ጦር ሰራዊት ኢልካዮ ኸዓ ርእሱ እዩ ዝጽለም። ባእ ኣንታ እዛ ዓሻ በሉ ነዞም ኣእዱግ ኪዱ በልዎም። ናበይ ሓላፍነትኩም ኣለና ኣሎ ኢልካ እወ ኪድ ኢልና ሰምዑ ደሓን እዛ ነገርሲ ደሓን እዚ ክሳገሩባ ኖ ከምዚ እናተላኢኽና ደሓን ደሓን ኢልናዮም ከይዶም ማኪና ጠዊና ገብረዝጊ ሰቒልና ማኪና ንገዝኡ እንዳ ርእሶም ንኸይድ። ኣይግድሾን እዩ ገብረዝጊ ውሽጢ ኣትዩ ኣቲ ሰብኣይ ክበየለይ ኢሉ ነቲ ማዕጾ ጣዕ ኣቢሉ ኣብ ውሽጢ ኮፍ ኢሉ ዘሎ እቲ ሰብኣይ እቲ ዋና። ኣታ ንስኻስ ቁሩብ ኣብኡ ኸ ተዓዲሙ ኣሎ ኣብቲ በዓል ካብቶም ዓበይቲ ሰብ ስልጣናት እዩ ነይሩ ኣቶ ርእሶም። እዞም ቆልዑ እስኻ ዘይትፈልጦ ገንዘብ እንዳገበርካሲ ኖ እዚኣቶም ድሓር ዋላ እቲ ፍስሃየ ዝብለካ ምስ ገብረዝጊ ባእሲ እዩ ነይሩ። እዚኦም ኩሉ ቅድሚ ወርሒ ነጊሮምኹም እዮም። ቅድሚ ሕጂ ኸዓ ብኸምዚ እዮም ዝኾኑ ነይሮም። ሕጂ ኣቑሑቶም እሞ ሃቦም ይጻወቱ እሞ ሎም ምሸት እንተ ደኣ ጸገም ኣሊካ ግን ጽባሕ ንግሆ ኮፍ ኢልኩም ትመያየጡ ብሎም። ኪድ በል ሕራይ ኣጽንሑ ገለ ኢሉ ደስ ኣይበሎ። ሰዓት 5 መጺእና ገዛ ከፊትልና ኣቑሑትና ሒዝና ካራበን ኪድና ሰራሪዕና ቢልና ገለ ገጽና ተሓጻጺብና እታ ስራሕ ምስ ወዳእናያ ንጽባሒታ ፒካድሊ ዝበሃል ካይ ንኸይድ ተባሂልና። ሕጂ ኣነ ገዛይ ኣብዚ እዩ ነይሩ። እዛ ዝበሃል እዚ እንዳ ኣለም ሱቕ ሪኢኻዮ ኣለኻ? ኣብኡ እዩ ነይሩ። ገፊሕ ገዛ ነይሩኒ። ነቲ ኣቑሑት ኣብኡ ኣእቲናዮ። ከላስ ኣብዚታት ኣይንዙር ዘርኣይ ደረስ ተባሂልና ገሊና ብካምቦበሎ ገለ መለ ዘርኣይ ደረስ ተበልካ ዘርኣይ ደረስ መስክ ብኣኣ ጌርና ፒካዲሊ ገዲፍናያ። እዛ ኣውሬልዮ ምሳና መንበር ናይ እዞም ጁኒየር ክላብ እዩ ነይሩ። ኣቑሑትና ኣእቲናዮ። ኣሜሪካውያን ሕጂ ኩሉ ግዜ እዮም ዝልምኑና ነይሮም ኣብዞም ጸለምቲ ኣብዚ ፒካድሊ እንዳመጹ ምሳና ኣብኡ ዘይትጅምሩ ገለ ብሉና። ኬና ተኽለ ይፈልጦም ነይሩ ቤዝ ናህና ከይዱ ቃኘው ኬና ኣብኡ እቲ ስራሕና ተጻወቲ ኣርኢናዮም። ኣብ ቃኘው ከኣ ጀሚርና ለካ። ክንሕሉ ኢና ከመይ ዘይንህሉ? ንምንታይ ዲና ኣሽሓት ከፊልናሉ? ክንሕሉ ኢና ከመይ ዘይንህሉ? ንምንታይ ዲና ደምና ኣፍሲስናሉ? ኣለና እወ። ቃኘው። ቃኘው ፒካድሊ ታሪኽ ኮይና ማለት እዩ። እንታሽሙ ተጻወትኩም እንዲኹም ማካምቦ? ኣበይ? ማካምቦ። መካምቦ ክልተ ግዜ ብገለ ኦኬዥን ተጻዊትና ኣለና። ተዘየሎ ከም ክስታይ ከም ክስታይ ኖ ኖ ክልተ መዓልቲ እየን። ኣምባሳደር ከ? ኣምባሳደር ኣይተንከፍናይ። ኣምባሳደር ምስ ተወደአት እታ ሰበይቲ መጀመርያ ናባና እያ መጽያ። ኣብኡ ንሕና ንክንጻወት ወቲ ንሳ ክስታይ ዝበለህልና ሽዕኡ ናይ ኣዲስ ኣበባ ክስታይ መጽዩ። ኣዲስ ኣበባ ሕጂ ኢዮብ ኣባይ ጀነራል ማናጀር ናይ ዋቢ ሸበል እዩ። ኤርትራዊ ተሰዊኡ መስኪናይ ኣብ ሜዳ። ሓደ ክበይ ዝበለ ምሁር እዩ ነይሩ። ሰለስተ ግዜ ካብ ኣዲስ ኣበባ እንዳተመላለሰ ቃኘው ንጻወተሉ ግዜ ኤርትራውያን ኣዲስ ኣበባ ዘለዉ ዘርኣይ ደረሰ ተምጽኣልና ኢሎም ውጽውጽ ምስ ዘለዉ ሕጂ እንዳኸድና እባ እብራሂም ዝበሃል ጊታር ሻብዓይና ኣእቲና ኢና። እብራሂም ማሕሙድ መስኪናይ ኣብዚ ትፈልጥዎ ኢኹም ኣብዚ ዓዲ ነይሩ ከማን ኣብዚ ፒያኖ ባር ኣብ ባሎኛ ገለ መለ ጻወት ነይሩ። ንፉዕ ጊታሪስታ። ቅድሚ 2 ዓመት ድዩ ገለ ኣብ ስዊድን መይቱ። ሸውዓተ ኮይንና ኣለና። ሕጂ እዚ ናይ ኣዲስ ኣበባ ምኻድ ፍጹም ጌጋ እንዲ ነይሩ። ግን ንሱ ምስ ሃወኸና ሽዑ ኣብ መንጎና ሽዑ ንኺድ ኣይንኺድ ዝብል ክስታይ ድሓር ድምጺ ንግበር ተባሂልና። ኣርባዕተ ንኺድ ኢሎም ሰለስተ ንትረፍ ኢልና ኣርባዕተ ስለ ዝኾኑ ኣዲስ ኣበባ ኸይድና። ኣብዛ ናይ ቃኘው እታ ኣዲስ ኣበባ ክንመጻ እንዲና። እታ ናይ ቃኘው ግን ምኽንያቱ ናይ መዓስከር እዩ ናይ ኣሜሪካውያን። ሰብ ብደገ ኣትዎ ነይሩ ድዩ? ኦኬ። ኣበየንቲ ኢኹም ትጻወቱ ከ ነይርኩም? እወ። ቃኘው ቶ ፋይፍ ድዩ? ቃኘው ኣርባዕተ እየን ነይረን። ቃኘው ሰለስተ እየን ነይረን። ሰለስተ ድየን? እታ ፋይፍ፣ ኦፊሰር ክለብ፣ ኦኤሲስ ክለብ። ትራከይ ከኣ ራድዮ ማሪና እያ ነይራ። ኣብ ጋልፍ ከኣ ስሕት ኢሎም ከኣ ንዓና ጥራይ ዝገርመካ። ሕጂ ስለምንታይ እያ ደራይ ደረስ ብዙሕ ሰብ ዝመጽኣ ዝነበረ እንታይ እያ ስለ ዝኾነት? ሕጂ መምበርሺፕ ነይሩ ቃኘው። ኤርትራውያን መምበርሺፕ ነይሮም፣ ሱዳን ነይሮም፣ ጥልያን ነይሮም፣ ኢትዮጵያውያን ነይሮም። እቲ ቦታ እቲ መዓስከር ግን ነቶም ንዓኣቶም ኤንተርቴይንመንት ንዖም ዝተሰርሐ እዩ። እዛ ኩላ ግን ማሕበርተኛ ስለ ዝኾንካ ሕጂ ስኬጁል ናይ ወርሒ ዝወጽእ። ዘርኣይ ደረስ ኣላ እንድሕር ተባሂላ እዛ ኩላ ዝብለካ ዘለኹ ጥልያና በላ፣ ሱዳና በላ፣ ኤርትራውያን በላ፣ ገለመለ በላ፣ ኢትዮጵያውያና ኩላ ትመጽእ። ዋላ እቶም ኣሜሪካውያን ቅጭ መጾም ነይሩ ፐርከ ቦታ መሊኡ ይጸንሖም። በዚ ሕጂ እቲ ናህና እዚ ኩሉ እንተናኽፎ ስለ ዝነበርና እምበር ኢምፔሪያል ነይሮም ኣብኡ ዝበሃሉ ዝጻወቱ ንፉዓት እዮም። ግን እቲ ሞር ሰርቪስ ዝህቡና ዝነበሩ ንዓና ሕሉፍ ሓሊፎም ኣብቲ ናይ ጎልፍ ክጻወቱ ከለዉ ሓደ ሓደ ግዜ ጸወታ ኣብኡና ነይሮም። ስለዚ ኩለን ሓሙሽተ፣ እዘን ሰለስተ ኣብ ቃኘው ውሽጢ፣ እታ ሓንቲ ትራከይ ራድዮ ማሪና ማለት እዩ። ኣብቲ ጋልፍ ከኣ ኣብቲ ብራጅጀንዮ ክስታይ ይጻወትሉ ኣብኡ ኸኣ ንጻወት ነይርና ማለት እዩ። ላጌቶ ኸ ተጻወትኩም? ላጌቶ ደሓር እዩ፣ ድሕሪ ኣብ 74 እዩ። ካብ ኣዲስ ኣበባ ምስ መጻእና ክንደይ ግዜ እዩ ተጻዊቱ፣ ኣብ ሰንበት ሰንበት እንዲ ነይሩ። ንቑሩብ ግዜ እውን ኣብ ላጌቶ ተጻዊትና። ጽቡቕ። እሞ ወድገ፣ ካብ ድሕረ ባይታኻ ኣትሒዝና፣ እቲ ናይ ሙዚቃ መንቋሕቋሕታኻ፣ ደሓር ከመይ ኢልካ ኣብቲ ውዱብ ምዱብ ዝኾነ ናይ ሙዚቃ ንጥፈታት ከም ዝኣተኻ፣ ከምኡ እንዳበልና ክሳብ እታ ናይ ዘርኣይ ደረስ ጉዕዞ ኸኣ ገለ ክፋሉ ተናኺፍና። ንሎሚ ቀዳማይ ወይ ንሕጂ ቀዳማይ ክፋሉ ኣብዚ ክንድምድም ኢና። ካልኣይ ክፋል እቲ ዝተረፈ ጉዕዞ ህይወትካ፣ ጉዕዞ ተመኩሮኻ ኸኣ ብጥልቀት ክንምልከቶ ኢና እሞ፣ ዝኸበርኩም ተኸታተልትና፣ ምስ ገዲም ስነ ጥበበኛ ብርሃነ ገብረማርያም ወድገ ክነካይዶ ዝጸናሕና መሳጢ ዝርዝራዊ ዕላል ቀዳማይ ክፋሉ ኣብዚ ክንውድእ ኢና። ኣብ ቀጻሊ እቲ ዝተረፈ ጉዕዞ ህይወቱ ንምምላእ ኣብ ካልኣይ ክፋል ክሳብ ንራኸብ ኣብ ዘለናዮ ሰላም። ሃገር ሃገር ክዲ ንሳያ እዛ ሃገር ሃገር ሕድሪ ኣይንጥለም ከይንጥለም ብፈጣሪ ሓልዋ ብስኒት ፍቕሪ።